ሰላም ለትንሣኤከ ትንሣኤ ጻድቃን ዘከሰት አቀብተ መቃብር አይላፍ እንበላይ ስሞ ገብተ መድኃኔ ዓለም ክርስቶስ ዘአስተርከ ጽልመተ ትቤሎሙ ላርዳኢከ አርኅዉ ርግዘተ ገቦየ ትራእዩኒ ትቤሎሙ ለአርዳኢከ አርኅዉ ርግዘተ ገቦየ ትርአዩ ሌተ ለአርዳኢከ አርኅዉ ለአርዳኢከ
ሰሰልከ ጽልመተ
ሰላም ለትንሣኤከ ጻድቃን መቃብር አእላፍ እንበለ ይስምዖ ገብተ መድኃኔ ዓለም ክርስቶስ ዘአሰሰልከ ጽልመተ ትቤሎሙ ለአርዳኢከ
ትንሣኤ ጻድቃን ዘከ ስተ አቀ ተምቃብ አይላ እንበለ ይስም ኡገተ አለ ክርስቶስ ዘአሰሰልከ በፈቃዱ ዘተውህበ ለሕማም በኩረ ኮነ በላይ ለብዙሃን ባረከ አመተ ጻድቃን በኩረ ኮነ ሙታን
ትቤሎሙ ለአርዳኢከ አርህዉ ርግዘተ ገቦየ ትራዩ በትንሣኤከ
ሰላም ለትንሣኤከ ከመ ዘንቃ መንከራቲሁ ዘኮነ እንበለ መስፈርት ወአቅም መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚኦ እምደጸላዬ ርጉም ዘስእለከ አነ ገብርከ ድኩም ለዕርገትከ ሰላም ለዕርገትከ በዘባነ መብረቅ ወነጐድጓድ ከመ ትፈኑ መንፈሰከ በአምሳለ ነፋስ ወነድ መድኃኔ ዓለም ክርስቶስ በመንግሥትከ ይቤሉከ ለእለ ዕለቱ ሰማያውያን መንግሥቱ ዘለዓለም ወምኩናኑ ለትውልደ ትውልድ ሰላም ለዕርገትከ ዘፈጸመ ቃሎ ወለምጽአትከ ከኋላ እንተ ያስተጋብእ ኩሎ እምኀበ አቡከ ክርስቶስ በመንበረ ስብሐት ዘሃሎ አውረን ከመንፈስ ቅዱስ በአምሳለ ነፋስ ወአውሎ ሶካት ያድኅያዊ አልቦ እምሰብእ ዘከማይ አበሳ ኃጢአት ገባሪ ወአልቦ ዘከማከ እግዚአብሔር መሐሪ ክርስቶስ ዓለማተ ኩሉ ፈጣሪ በደመ ገቦከ ኃጢአትየ አስተስ አመለኮኖ ዓለም ትመስላሪ አቀርብ ወትረ ስብሐቲከ በሕማም ወበጻዕር በብካይ ወበጋር መድኃኔ ዓለም ክርስቶስ ያሰማያት አስተዳሎ ሲሳየየ በገዳም ወደብ ዘስእለከ በልሳን ገብርከ ጹር አጽምዓኒ በእዝንከ ወተወከፈኒ በእዴከ ነገረ ሰቀቃ ወጽሕፍ ለከ መድኃኔ ዓለም ክርስቶስ በአውደ ጲላጦስ ዘቆምከ በእንቲአነ ከመ ሰብአ ዓለም ኮንከ በእንቲአነ ዘአምላክ ተረክ ዘገቦከ ኦ ሊቀ ካህናት ከመ ሠራይ ወፈያት ውሉደ ራሔል ወልያ አሰሩከ በድኅሪት መድኃኔ ዓለም ክርስቶስ ዘተውህብከ ለሞት በእንቲአነ ረገዙከ በኲናት ለንጹሕ ሥጋከ ከደኖ መሬት ኦ ክርስቶስ ዘአቀሞከ ቅድመ ገጽ ጥቡዓነ ልብ ባሕራን በለሕፀት እግዚአብሔር ዘሲና ወእግዚአብሔር ዘገጽ በእንቲአነ
ሰቀሉከ ዲበ ዕፅ ወወደዩከ ውስተ ዝርህኑ ተማህፀንኩ በፀአተ ነፍስከ በጊዜ ትስዓቱ ሰዓት አመ አሰዩከ ቢሂአ ዘምስለ ሐሞት እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አጥለቅለቀት ምድር ወተከስቱ መቃብራት እስከ መልአከ ሲኦል ፈርሃ ወደንገጸ ሞት ተዘከረኒ እግዚኦ በመስቀልከ መድህን በከመ ተዘከርኮ ለፈያታዊ ዘየማን መድኃኔ ዓለም ኖላዊ ከበኒ ከመ ብንተ ዓይን ለብእሲ ሕሙም ወለብእሲ ሕዙን ናዝዘኒ እግዚኦ በውዳሴከ ወይን ዘአጽወሩከ እማመዚአ ነዮ በተቀኖ ሄዶ ግን በቀራንዮ ገዳም ወልደ ባህሪው ለአብ መድኃኔ ዓለም አድነኒ እግዚኦ በዘዚአከ ሕማም ሕማመ ሥጋ ጽኑ ወሞት ዳግም ምንተ ይዜኑ ዜና ሞትከ ዘነጽረ በዓይኑ ወዘሰማ በዝኑ መድኃኔ ዓለም ክርስቶስ ዘይነብብ ልሳኑ ባረኮ ወቀደሶ በመንከሴዴክ ካህኑ ወበላዕሌው መንፈሰ ከፈኑ ዘጸውአ ስመከ ወዘገብረ ተስካረከ በዕለተ ፍዳ ኢይኩን በከ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አግብርቲከ ዘተሞክው ተሞክያከ ፈታከ ወበሞትከ ሙታንን አንሳእከ ለህጡአ ምግባር ገብርክ ዘርቱ ሃይማኖቱ ምስለ ቅዱሳን ይኩን ማህደረ ቤቱ መድኃኔ ዓለም ክርስቶስ አድነን ሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ነፍስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጽሕ ኢኻ እሞ እንጽሐና ከምቶም ተዓረቅካዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ወዲ ሰብ መወዳእትኡ እንተጸበቐይ እሞ መወዳእታ ኩልና ጸበቐልና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ድማ ሰላም ሃበና እዚ ትንሣኤ እዚ ድማ ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ትንሣኤ ናብ ግብሪ ጽድቂ ንትንሣኤሉ ትንሣኤ ግበረልና ቅዱስ እግዚአብሔር አምላኽና ንዓለም ኩላ ድማ ሰላም ከአውጀላ ውግእን ወረ ውግእን አቁረልና ሰላም ሃበና
حمام أرحك محرتك أوردلنا كم محرتك مبر كم بدلنا يتخيدنا نفس قدوس أبونا أنطونيوس زمانا نفس عرفتها بلنا بسبب على أبونا أبراهام أبونا إسحاق أبونا يعقوب برلنا صلاتهم رديئتهم بركتهم ما يفلينا نعنا دما بزي أبون بزي مرحن أي تحدقنا نفس قبرو ولد داويت نفس أبوتو جنة مريم جنات منكسة سماء عرفلنا بحزن زلو كل ما أنا نعلنا أب سمايات تنبر ربنا قدس منكسات مسافات كم تأب سمايكم نعلت جرنا لو ما هبلنا أنا نزودنا بدلهم كم زحلقنا لهم بدلنا بدلنا نعصنا عندنا أو كل خفاء إحنا فتنا يتتونا من قسم حيل كبر نزل عالمنا كإما أمين أوزت يا مريم بنا قدس جبريل ملا سلام تا سلام لك له بحلنا أخي دنجل سجاهو دنجل خاد عدل زاهر بيت سلام لك السخيك أبان استبرختي فركس قوم لتزكى جارير سخي وفي السيد داس بلكي حكاتنا حد قلنا نفكر وجه يسوع كريستوس من تانا محرد لمن لنا أمين وصلالوت هموت ثبر مواقيتي همو نقرو لእግዚአብሔር ምህረቶ وصلالوت هموت
ንግሩ ለእግዚአብሔር ምሕረቶ ወሰበረ መዋቅሕቲሁ ንግሩ ለእግዚአብሔር ምሕረቶ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና بحيلك دقفنا قبرنا حديقك تعرقنا كم محرتك مبر كم بدلنا يتخيدنا ودي سب مودعته انت تسبق ايمو مودعته كلنا دما اتسبق لنا اتحجز نبب قال دما قال كان عنا ايمو عنا مخانو فليتنا تردينا كم موت قبري نبيا وقبري كاب قبر حاتيات ناب قبر صدقي بو تمرحنا خم تنسالو نسخ حجزنا نبال ابونا زب السماوات سمعت ربنا سمكاي قدس منግሥትህ ትምጻ ፈቃድከ በሰማይ ከሙድማ ምድር ይሁን ናይለት እንጀራና ሎሚ ሀበና
ንሕናን ዝበደሉና በደሎም ከም ዝሓደግናሎም በደልና ንእሳና ሓደገልና ካብ ክፉእ ድሕነና እምበር ናብ ፈተና ይተትወና መንግስቲ ሓይልን ክብርን ንዘላለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ነፍስኺ ካብ እንስቲ ብርኽቲ ኢኺ ፍረ ማሕፀንከ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢአትና ክሓልገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንኣ ወንጌለ መንግስት መንግስቶ ወጽድቆ ዝኣወፈየኒ ኣወፈይኮከ መንግስቲ ኣምላኽ ቀሪባ ኣላ እሞእመኑን ተነስሑን አውሎጅቹርየስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 24 ካብ ቁፅሪ 33 ክሳብ 40 በታ ሰዓቲኣ ተላዒሎም ናብ ኢየሩሳሌም ተመልሱ። ነቶም 11 ነቶም ምሳታቶም ዘለውን ከዓ ተኣኪቦም ረኸቦም። ንሳቶም ከዓ ጐይታ ብሓቂ ተንስኡ ንስምዖን እኳ ተረኣይዎ በሉ። እቶም ካልኦት ድማ እታ ኣብ መገዲ ዝኾነን እንጌራ ምስ ቆረሰ ከዓ ከመይ ከም ዘለለይዎን ነገርዎም። እዚ ክዘራረቡ ከለዉ ከዓ ኢየሱስ ባዕሉ ኣብ ማእኸሎም ደው ኢሉ ሰላም ንዓኹም ይኹን በሎም። ንሳቶም ድማ መንፈስ ዝረኣዩ መሲልዎም ፈሪሆም ሰንበዱ። ንስ ከዓ እንታይ ኮንኩም ኢኹም እትስንብዱ? ከምዚ ዝበለ ሓሳብከ ስለምንታይ ኣብ ልብኹም ይለዓል? ኣነ ባዕለይ ምዃነይ ኣእዳወይን ኣእጋረይን ረኣዩ ከምዚ ንዓይ ዘሎኒ እትርእይዎ ዘለኹም ንመንፈሲ ስጋን ዓጽምን የብሉን እሞ ኣረምሲስኩም ረኣዩኒ በሎም። እዚ ኢሉ ኣእዳውን ኣእጋሩን ኣርኣዮም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቐልል በለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል አማን ወልደ እግዚአብሔር ውእቱ ኢየሱስ ክርስቶስ ዘተንሥአ እሙታን አግብእ ወበቅናቶሙ አመ ይሰውእ አብርሃም በኵሮ አውረደ ሎቱ ቤዛሁ በግአ አግብእ ወበቅናቶሙ አመ የአድው እስራኤል ባሕረ ወኮነቶሙ በትር ቤዛሆሙ አግብእ ወበቅናቶሙ አመ ይዛለፎም ክርስቶስ አግብእዎ ሰቀልዎ ወቀተልዎ ወእግዚአብሔር አንሥኦ እሙታን ሃሌሉያ ሃሌሉያ ገብረ መድኃኒተ ገብረ መድኃኒተ በማእከለ ምድር በማእከለ ምድር ወተሰቅለ ወተሰቅለ
አንሥአ እሙታን ተንሥአ እሙታን መድኃኒቶሙ ለጻድቃን መድኃኒቶሙ ለጻድቃን አምላክ ዘይሰሪ ዘይሰሪ ኃጢአተ Ah
አምላክ እሙታን መድኃኒቶ ጻድቃን አምላክ መድኃኒቶ ሙ ለጻድቃን አምላክ ዘይሰሪ ኃጢአት አምላክ አምላክ ዘይሰሪ አምላክ ዘይሰሪ ኃጢአተ አምላክ Yeah.
አምላክ ዘይሰሪ ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአተ አምላክ ዘይሰሪ አምላክ ዘይሰሪ ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአተ አምላክ ዘይሰሪ አምላክ ዘይሰሪ ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአተ ተንሥአ እሙታን መድኃኒቶሙ ለጻድቃነ አምላክ ዘይሰሪ ኃጢአተ ገብረ መድኃኒተ በማእከለ ምድር ወተሰቅለ በእንቲአነ ተንሥአ እሙታን መድኃኒቶሙ ለጻድቃነ አምላክ ዘይሰሪ ኃጢአተ አማን ወልደ እግዚአብሔር
ክርስቶስ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወጥረ ይሃሉ ምስለ ምስለ ኩልክሙ እግዚኦ መሐረነ ክርስቶስ እግዚኦ
እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ቅዱስ ቅድስት ድንግል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታነ አመ ሣልስት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋን ወሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ለእግዚአብሔር ዘይትረን ዘይትረን ኣምላ ብኩልንትናና ነምልኸካ ኣለና ኦ ንኽልቶ ብሓያት ዝኾንካ ጎይታ ናይ ንጓ ምስጋና ንውፌልካ ኣለና በዓሉ ዝምሕረት ነነሶ ጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዛዕርብ ናይ ብቕልቲ ቓሊኻ ንስኻ ብዘይቋርብ ምስጋናን ባዕሉ ሰራዊት መላእኽትን እቲ ምስጋኒኻ ብእ ዘይተበተርካ ብኣ ዝበተርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝብኻ ንዓኻ የመስግንለዉ Yeah.
ዝፈጥርከም ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነዝፈጠረ መዝገብ ጥበብ ረዳእ መንፈስ ቅዱስ ዘህብትም መምህር ቅዱሳን መሰረት ዓለምን ዝኾንካ ጸሎት ጻን ተቀበለ ወልድ ዋሕድና ነመስግን ኣለና ቀዳማይ በኹርና ኣብቃነ ዘምን ጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኣውነ ብሩ ዘይብሉ ንጹሕ ኣቦ ጻጽየን ቁንቁንን ዘየባላሽው ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ መላእኽቲ መስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍዕ ናብራን ኢኻ ነታ ኣባና ዝነበረ መዝገብ ጽልመት ታሪክ ኣብ ፍቓድ ኣቦኻ ብረኻልና ካብ መዓመፅ ጸልማት ናብራና ውፅኻና ካብ መታሪካ ህይወት ኣብካና ካብ ባርነት ሓራ ውፃኻና መስቀልካ ናብታ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለ ዘእጎይታ ንሕና ወረትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንኣኻ ይውድሱ ኣለዉ የዝወድ እግዚአብሔር ምስና ዘላለም መንግሥት ኻዝ ምስጋና ዘንሳልሳ ጊዜ ካፍና ንቀርባለና ኩሉ ፍጥረት ድማ ብምርዓድ መንፈስ ብርሃትን የመስግነካ ኣሎ ኦኹነ ስሮ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስቲ ዘምጽኦ ማሕስም ኣባላት ካባና ዘዳኻ ካብ ጥፋት ወደ ቢወት ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ጸጌመ ጐየ ዝኾንካና ንስኻኻ ነቶም ባሕሪ ጭንቁ ድሕነቶም ምድረ በዳ ዘሎ ካብ ጸጋኻ ተሐዊ ነቶም ኣብ ጽኑዕ ማእሰር ዘለኻ ምሳቶም ትነብር ካብ ማእሰርቲ መዝፈታሕካና ንመሳኪን ዝበኺኑ ዝናዝዞም ነቶም ጻመው ድማ ብመስቀል ዝብጀው ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና ማደር ህይወት ምእንትኸ ንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንንኣሽቱን ንዓበይትን ንመማሓደርን ንህዝብን ንጓሳን ንመጓስያን ብምሕረት ክሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ለምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ለዓለም ወለ ትውልድ ዘያልቅ ለዓለም ዓለም ዘእግዚአብሔር ያሃሉ ምስለ ኩልከ ምስለ ለአምላክ ህሊና ልብክ እሙ
ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብተን ትጀሚሩ ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርእ ዘይሓለፈኻ ጐዝብ ካብ ማዕንቀብ ጸለማ ዘውፃኻና ዘይርከብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲኻ ብእምነት ከለልካና ኩሉ ሰዓት ካብ በረቱ ዘይርሃቕ ምስኣቶም ዝነብር ነታ ብምፍራን ብምርዓድን እትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሊጡ ፍቓዱ ይበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት ኢና ተመሓጅሮም ዝነብር ሊቃነ መላእክቲ ምስጋና ማህሌት ሰማይ እዩ ኦ ጐይታ ንልምነካ ኣለና ሰምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጐይታ ንሕና በረትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪን ለምጻማት መንጽሒ ብሕማም ተታሕዙ መሕወይ ንጸማማት ወብዝኾንካዮም መዘለፎ ንጸልማት ከኣሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእክቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ ዘይበርስን ዘይምርመርን ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ እውን መሰንክሪ ኦ ጐይታ ምእንቲ ዝንሕና ባረትካ ንውድሰካ ኣሎና ዝቅድስ ምስጋና ንሳልሳ ግዜ ነባኻ ነቐርባትና ዘይልወጥናትካ እምነት ሃብካና ብኡኻ ማሰረት ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ባኻ ዝኣምኑ ቅኑዕላ ዝሃብካ ንስኻኻ ንኩሉ ሓይሊ ፀዳብ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕር ገበርካልና እማኸልና ኩንካ ንማዕረካና ጐይታ ነቶም ዝልሙነኻ ስምዓዮም ኦ ጐይታ እዞም ንብለካ እውን ኣይንከሰት ኣብ ግዜ ክስስ ኣብ ልዕሊ ፀላኢና ድኣ ዓወት ይሃልወና ካብ ምጥላት ፀላ ክንህሎ ዘይቋርፅ ጸሎት ሃበና ኦ ዘለኣለማም ክስማዕ ንመበለታት ፃናት ዘኽታማትካ ተቐበል ብሓጢኣት ንርኸስ ፍረትካ እንፅንዕ ዓይሻ ለብኑ ጥፋት መለሳብ ቤት ማእሰርትን ዘለው ኣድሕን ኦ ጐይታናን ኣምላኽናን ብሩኽ መንግስትናትካ ይመኑ ኩሉና ፀግዑ ኹነና እስመ ለከ እግዚኦ አምላክነ መንግስት ብሩክ ለእግዚአብሔር ያሃሎ ምስለክሙ ለአምላክነ መድሓን ነብስናን ዝኾንካን ዘይትልወጥና ኻና ኣብ መሰረት ጠባትን ዓቃባ ኣልባብናን ዓይን ልብናን ኣዘብራኸልና ጸልማት ሕናና ርሒቃብናትካ እምሮ ዝኸለልካና ንስኻኻ ነቲ እንጥፋት ተወፌ ናይ ጥሰብ መስቀል ወድኻ ድሓንካዮ ብዘይጠፍካ ሓደስካዮ ብትእዛዝካ ድማ ዝተታጠፈ ነቲ ጠፈረለኻዮ ብመተወድኻ እንተበጀኻዮ ኦ ጐይታ ምእንቲ ዝንሕና ባረትካ ነመስክነካ ኣሎና ንስየብዘባከ ኦ ጐይታ ንውድሰካ ኣሎና ሊቃነ መላእክቲ ብዘይቋርፅ ምስጋና ማለት
ኩሉ ሰዓት ዘመስግንኻ ኢኻ ጎይታ ዛጋሲ ባኮቴትን ማሌትን ኩሉ ሰዓት ዘመስግንኻ ናይ ክብሪ ምስጋና እዩ ቅድም ምሳኻት ነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልው ዝኾነ እወ እትባህሪ ሰብ ንምድሓም ስጋት ተገልፀ ካል ካብ ኣሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና كما أمق لبنا نسالسا جزء وداسي نقرب الكلنا نفس تحطها زر نجنو من فشل زي بلنا تم تصدق قبلا مزرد من نتم أبرق رجحت يطوحي تمسا غي مدحن تم يزعلون كفاز بكلهم أركب منا نسأل كان زم سكر الله من نسحن مدري أم بصدق نزس وسماعي ما بلت كلام زغتا ما زالنا تمرام زغان أمنة نقو أمن فسن حبت سجان حيلن كتكون تغلب تكريسيان كون مرازب أقويتها كعرفنا كل سنة غنا ودسنا بو أمثال من قصة بلباتنا نمثل لنا باغم فقر ودخام قويتنا يسن بو مسغانا صنعتون زل كان زل عالم عالم زبتو لك سبحات العالم سبحات العاب لزان كهن ام كبد نوام سبحات لولد فوسن ام صنع همام سبحات لمنفس قدوس لزهوس ان ام اريام አሜን ይበሉ መላእክተ ሰማይ በችዳነ ቃሉ ስልስባ ቃሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረባህ ለአምላክ ረብለልና ማህሌትና ዕጣንና መዝሙርና ጸሎትና መስዋዕትና ሁሉ ተቀበለልና ተቀቢልካ ድማ ንዓኻን ክብሪ ንዓና ድማ መወዳእታና ጸቢቁ ገጽካን መርአይ ይግበረልና ንዓለም ሰላም ነዛዘለና የሀገር ሰላም ንሀገርና ንህዝብና ንጎራብትና أمنقنا سلام هبنا وجئن ورا وجئن أرحقلنا سلام هبنا محرت كاوردلنا كم محرت كم بركم بدلنا يتخيدنا نفس قدوس أبونا أنطونيوس زمانا نفس عرفت هبلنا بس بعد أبونا أبراهام أبونا إسحاق أبونا يعقوب برلنا نفس جبرك ولد داوود نفس أمته جنة مريم جنة منكس السماء عرفلنا أب حزن زلوا كل ما صنعنا علنا أب سمايات نبر أبونا قدس منقصها تمسا فعادك خمتا بسماي كم دما من ريخون نحلت نجرانا لو مهابنا لا نزبدلونا بدلون كم زحدقنا لهم بدلنا أبسانا حدقلنا كل خفاد احنا نامبرنا فتنيت أتونا منقص حيل كبر نزل عالمنا تكايم وامير وقزتي مريم مناي قدوس جبريل ملاك سلامتا سلام لك بلنا خيرن كلهم بسقاخون دنقلهم عدك زابير قويتا سراويت سلام لكالو سخابن استبرختي أخي برما حسن كوم بروخي قوم لتسقا زابير مساخي وفسيت دسي والكي تحتنا قاعد قلنا نافكر ودخي يسكر كريستوس من تانا محرد لمن المعنى
ተሳሃልከ እግዚኦ ምድረከ ሃሌሉያ ተንሳ ክርስቶስ እሙታን ከይዶ መቃብሪሁ ለአዳም ሃሌሉያ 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 ወበትንሣኤሁ ገብረ ለነ ሰላም ለጻድቃን አብርሃ ተሳሃልከ እግዚኦ ምድረከ ሃሌሉያ ተንሥአ ክርስቶስ እሙታን ከይዶ መቃብሪሁ ለአዳም ሃሌሉያ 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 ወበትንሣኤሁ ገብረ ለነ ሰላም ለጻድቃን አብርሃ ማህሌተ መላእክት ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በዕለትነ ሀበነ ዝበደለነ በደለነ ዘሐልፍነ በደለነ ዘመን እልን ዘቕርበን ካህን ኣይትሕደጎ ደኣ ከመይ ከምትነት ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፂም በሎ ነቲ ምእንተኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ
أتاسب سريت حاتيات كاغت قبل انت دا أتدل خونكاس سلامن تاي كاب بيت كريستيان توص سلامن تاي كخالق من انت خادنين محرز لمن سخاب ما حتم سماو مرعو كريستوس حتم كنا سخادا سلامن تاي كنت خونكا بيت جزيتي كبهاجر نبهاجر بالبخات تزور بار بيت كريستيان دقختو صاكايا بعد أما خلاص لزي ركب نسخان زل عالمنا بقى من تغيت أتو أفدقي أتعصول كايا مرعوي أبز مسؤول جزي حصيتون مرعوي مع عصات غفتلو تمقبون بعد جنايته وهبون مكابو أيتعمنيو أب جزي خب كابو سقاو خبلا في الصمق بجيروز السوق مرعو زرعي من علو ودي جزي هرب عالم حدش جبر عالم كابز في التركة جكا أو كم إز جبر البون أب جزي مرعو كابو كبلعون بقو زأمن كسا كأخص عزل عالم هي وكين خنبرن أب كرمي حواريات قدس جان كبر دم سرعة أب جزي مرعو ما بالعلم السنزخانة دم بعلو يسوع كرساس إيو قدس جان كبر دم كسا عزل عالم نسرت حاتيات بقو هياوان كن كون ذهبنا أملاخنا بروخ إيو نعوك سعزل عالم مسجانا يخون أمين ناين السحا صلوت أو قويتا كل عالم زحزك زيابير أب قس نفسنا سجانا منفسنا تفوز نسخايخا بأفعاد ودخاب قويتنا أملاخنا مدحنا يسكر الصوص نبنا بيترس نسخاخا وحيخا أبرزها وزيان بيت كريستياني كان صاينا يسلاب دقتات كتفوان كنا وصوانا يخلونيهم مفتح من كسا سماياتنا عقاك بكاي أمدر أسر كاب سماي تأسرك هوني أمدر فتح غير ما بسماي تفتحك هوني جوال كنسخاخا سبوتنا نسمبارتك كلهم ببسومن بقال منفذ قدس تفتحنا تعزوتوني خنوم حتى إن بدل نيام زخون كوباي بقال باري خام بفلتاتن بزي فلتاتن تبدل أقويتها نزما قال تقابتاتين أديتاتين حواتين حتين عطني خحل ومن تما حصلنا منكم وقاحت ياتين بدل نيام زخون كو نعين تعت باري خاف تحن باب سلس قدس آب ولد منفس قدس فتح الناس عزوات صني خنو حتى إن بدل نيام زخون كوباي بقال باري خاون تفتح خنو ومحاريب على الزمحرات ما فكر سب زخون كازيابي راملخنا نعلم حتيات ترى نايشبتنا نسمبارت كان صحام تقبل نيجل عالم يوت برهان كون أبرهلهم وقويتا كل حتياتهم من حدا قلهم نسخال وام بكر سبي غم وإيجابي راملخنا بعلو زمحرات ما عاد كاز رحقه محرات كاز بزحي حنا عين واريخ حتيات إسرائيل لين كلهم سبتنا نسمبارت كون كبر لين كمر جمنا دحنم وقويتا بإن زاربهم بإن سرحهم بإن حسبا كلنا عغان تبدلنا كحدا قلنا إسرائيلنا نحسيلنا يقرب لنا إيجابي راملخنا نسخال وام بكر سبي غم وقويتا تفتحنا الناس عزوز أنا نقبرنا نقول زخان فتحيهم حتياتين يعني زخان كنا عين أقل قالي خان فتحني وقويتا إرف نفس أبونا أنطونيوس وقويتا نبصو باباسنا بمك أريز ذكرهم أملغنا وزعمتاتنا وحزمنات بصدق بسلام حلوا لنا وقويتا نقول لهم راحة سوى سلطان بصدق بسلام حلوا وقويتا لك أنا باباساتن بيسكوباساتن قساوسن دياقوناتن أنا قنسيسن أنببتن مزمرانن دناقلن منكوساتن ردا أنت أوارن زي زتاماتن سوتنا نسن أرجوتن إنساناتن أبزق قدس بيت كريستيان كاك إمام نزلوه زبخان كلهم ذكر بإمنات كرسوسات نعيم أوجيتا بقنا حيمانات صني عم نزمتو أبوتاتنا نديتاتنا نحواتنا نحاتنا ذكرهم نفسه من مس أبراهام من إسحاق ني أيقبنا نبر أوجيتا نفس بنا قدس أنطونيوس نفس جبرك ولد داوود نفس آمتو جنة مريم جنة مس أبراهام من إسحاق ني أيقبنا نبرلنا أناون كاب كل بدلن مرجمن كاب قعدتن كاب حاسقا من محلن موجازنا دحننا بقعدتن برخصاتن مسكعتن لوط هيمانتمن مس أرماويانن كم مسن براد دحننا أقويتا طبابن حيلن لبن مسوعلن أمرن هبنا كل ساعة كاب زفاتاتنا كل قبر سيطان كاب جوسان زل عالم فصمنا كم نرحق برنا أقويتا فقر كان دليت كان كل ساعة كم فصمها بنا سمنا ونمس كلهم كل ساعة سمايتاتنا مقصص سمايات أم صحفي وصحفلنا بقويتنا يسكر ساس مسؤول منفس كلسن مسجانا سلطان بوزل لك على من كل ساعة نزل عالم آمين
بسم آبن والدن منفس قدسن حدا أملاخ منفس قدس باخب سمايات وردو نزم سوات زللان قدس اللان على زياخ ندي تفرح يا ذا سعد زيا كندي تسمم يا سلام ازيا بيهر مساين مسكلهم من تخلوا بسمنام بفرهاتن قومون صليون هاليلويا يوسف ونيقديموس لزتنسى موتان دمن كرچنو أنتي وتو مصاب ورك نصوح توسيتا مناه بس زورد سمايات وهابي وتلكل عالم او غويتا نز قربان زين اخان زمصون منتم زمصون ذكرن كلهم اب سماء زل عصب محبهم بزبلص ادما بزعل زيا نباخان زمصال كباريخا تقبللو قربان ابيل صادقن مسوات ابونا ابراهيمن كبتا مولد كالت سنتيم كم تقبلكا كومو بزهن ودن حبون قرن زقربن نبارت كام تقبل ابايتمون كاب كل سنات كاملا قدسم كام دغم كم ذكروا اب مدري كم تذكروا اب سماء زل منقس ذكرن بزون نزل عالم يتحدقم او جيتا قص كادلخو ناتكا قص دلخم قص بايت ملسقط يا خادما كبار يا خايت فلردا اخنني ايتقدفني املاخين مدحنيني خموش لا يتبلني اولوجه چريس يسوع كريستوس وده يا እግዚአብሔር አጊዮስ አድማንቶስ አላቲነም በአማና او كريستوس املاخنا نذهب استزي نسرت حاتيات زبخا خون بحق بيمان كعتب بيركاون بارخ بحيلخا قدس منفسكاتنا ذهب استزي نسرت حاتيات زبخا يخون او ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍት በፍታም ብሽቱን ከም ዝገነ ዝኸም ከም ሰመርካሎም ከምኡ ስመረልና ካብ እግዚአብሔር አብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ኃይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን ኦ እግዚአብሔር አምላክና በረኻ ቁርባን አቤል ተቀበልካና ውሽጥ መርከብና አብርሃም አብረሰንባ ኒኤልያስ አብንባ ቀርሜሌዎስ ዳዊት አብዶረና ኢያብሳዊት ቤተ መቅደስ ክልተ ሳንቲም ካብ መበለት ተቀበልካ ከምኡን ቅዱስም ካ ዘቕረቦና ሓጥባርያኻ مبان قربان تقبل بجحاتيات يقوم بز عالم زين بزمصن سنا وقاف ديلو من كل ساعه نزل عالم يا بير قسايو زقولني يبلن نبل مشاعب لعني نابزر فلو ما مرحني نسو نفسيدا من دي سمو يلو مقادي تركي مرحني بترار مركز كان يتسنن عني يو نسا مسايها مو بربادن موتك وأندركو كفافرنيا نصاب كدمي قصت سلايتهم عريت سرع علي نرئسي بتتلخيوت صوي جربها اللو باكي سعود محروتو كلو باني نامي تكزياب يركا نزل عالم كنبريا نسقانا ناب نسقانا نول نسقانا منفس قدوس لو من كل ساعة نزل عالم آمين آمين او كريستوس املاخنا ناي بحق قيتانا بقانا نقليلام صوعوخانا مرعز غد كامو زبارك اللهم نتماي وناوين زلوت كايو حجو نزاب كن مخاز قروين كم قبرو باركو አንጽ ሀየውን ኩሉ ሳኒ ህይወት ነፍስና አንጽጋናን መንፈስናን ይሁን ኦ አብ ወልድ መንፈስ ቅዱስ ምሳና ሆነም ወይ እንደሳን ሐጎስን ምላን ሰናይ ነገርን ህይወትን ንመድኃኒትን ስለት ኃጢአትን ልቦናን ፈውስን ምኽር መንፈስ ቅዱስን ይሁን ለምን ኩሉ ሳን ዘላለም ዓለም
بحق سب زخون كا خاب كوردم كان الصوتيون صهون طعمن بركتن يخوي آمين كله زحز እግዚአብሔር አምላክنا بروخي آمين والد واحد قويتانا مدحنان ኢየሱስ ክርስቶስ بروخي آمين كلنا مصنعنعن منصهن زخون منفس ቅዱስ بروخي آمين كله زحز እግዚአብሔር አምላክنا بروخي آمين والد واحد قويتانا مدحنان ኢየሱስ ክርስቶስ بروخي كلنا مصنعنعن منصهن زخون منفس ቅዱስ بروخي العالم معرن زخونن سلوس قدوس اب ولد منفس قدوس كبرن مسغانان يقبا لمن كل ساعه نزل عالم عالم ابوتاتين حواتين منتاي من تدخم منتاي من زمسوات زنصليو እግዚአብሔር ዝለመን ካየ ሁሉ ስማ ጋናይ ተበክሩ ክርስቶስ ካና ዝኾኑ ናይ መልከት ጸደቅን አሮን ዘካርያስን መስዋዕት ከም ተቀበለ መስዋዕት ካን ቁርባን ካን ይቀበለል ካን በለ አቡነ ዘበሰማያት ሰማይ ትነብር አቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበስና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ዘላለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ይብለክ ኣለኹ بحلنا خي دنقلي خي بسقاها وندنقلي خي عد እግዚአብሔር ጎይታ ሰራዊት ሰላም ለከ አለሁ ንስኺ ካብ ኣንስቲ ብርኽቲ ኢኺ ፍረኸርሶውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ይበልና ኣፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ንዘላለም አሜን أبوي قسيس بقدس صلاتك ذكرني እግዚአብሔር ንኽነትካ ያለዋ መስዋዕትካ ቁርባንካ ብህርጎጽ ይቀበለልካ ኦ ጎይታ ከተድሕነን ንስመርን በልሰለስተ ጊዜ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ሓንሳብ ኣብዘት ዘለናዮ ብፍርሃት እግዚአብሔር ጸጥ ኢልና ንቁም መንፈስ ቅዱስ ኩልክሙ ወይሴብሕዎ ኩሎ
لعلينا ومنفس قدوس ለጸሎት እግዚኦ لكل እግዚአብሔር መሐሪ ሰናይ ነገር ንዝገበረልና ይቅረበሃ ለእግዚአብሔር አብኡ ንጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክ ጎይታና እግዚአብሔር ኩሉ ትሕዛቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና
سلسور كنان زردا خنان زحل خنان نبخون سلز قرب كنان تقبل كنان سلز عوب كنان زتنا خنان سعزات عزياون سلز بصح خنان مسجنك كالونا يسو واسدبك كما يمهرنا እግዚአብሔር ወይሳላልየነ ወይትወከፍ ጸሎተ ወስለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱዳፌ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዚህ ልምነካሎና ካብ ምሕረትካ እንደልለና ነዛ ቅድስ ስዕለዚኣን ኩሉ ዘመን ህይወትና ንኣኻ ብምፍራ ብፍፁም ሰላም ክምፅም ሃበና ኩሉ ቅንኣትን ኩሉ መከራን ሕቡን ጎድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦጎይታ ካባርሕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ ዝውን ኣርሕቕ ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓሊ ፀላን كرنك السلطان ذهب كنا نسخا غم خاب كل خفاء دحنا نبالهنا برنا فتنا يتأتونا حدا ودخا قويتانا أملاقنا مدحنا يذكر ساس من تفقر سبيل وزقبر محرات نقرتان مساخا معرب محوي مزغنا منفذ قدسين مسقانا كبرن صنعات بؤذر لك على من كل ساعة نزل عالم عالم تنسى لا صلاة تسالنا لكل مثل من فزك كل زحز إجابه ربون قويتنا أملاقنا مدحنا يسكرسن لمنا لنا لعلو خلو عبز خونة حانت قدس بيت كريستيان من تتهم بان وسوات قداميات عسرات نايم ذكر تامس غانام بزوهن وحدن حبون قهدن زقربو كبو النادو ليزهبون زيب اللوم دليتو عمان قصة سماي قبل اللوم نخلو قبل ورخص سلطان زلو اجابيهر أملاقنا ايو بأنت لا يعبوء ما سلام لكلكم سلام منفسك ويتا يسوع كريستوس مسقدام اب حد مسقدام اب حد زخون كان صون اب كان محوي منفس ودسون محوي منفس ودسون قال كاب سماء زورد كان هيوت حسن سخاخام انت دحنا تعلمنا وزي المسوعات خم تخونا قديم كان غير كايخا
حجخا كابعياونتك سنات لمن نمحصننا لنا مفكر سبب زناتك منفساو تابوزن برنايو نابز هبسزن نابز صوا ازن غص كارئي نزهب السز باركو نز صوا ازون قدسون قلتي اموينان صحيوم نزهب السزي نصدقاخا خمو لوطو ابز صوا از تقعد وينو كوردم كايخن خلاتنا نمدحن نفسنا سغانان منفسنا عرقم فوسن يكون اوكروسس املاخنا نغس كلنا نسقايخا ملعو المسغانان كبرن سجدتن نعاخا يقبا نعاخا نقرب لنا روح مزخنه سماء وابخان مسخا معرم محوم مزخنه منفس قدوسن لو من كل ساعه نزل عالم عالم امين بمثال ثلاثه معالتن ثلاثه زنبر كل مقابر ابز بروخ صحل زنبيرنا لنا مو ناداون سغاغا خمس غنزو كما داوسيف اني قديم سنغبرن بوقسانتن عرفتن كبرن كاب ابن ولد منفس قدس مرخيبم يملو من كل ساعه نزل عالم عالم إذا سبتنا هوريا سبب لعلي بسعيو ويابل لي سخنا يكون أبلبوك إيمان بقلن كناتن تنانا حدر سجدو لا እግዚአብሔር በፍርሃት ቅድሚያ እግዚኦ ንሰግድ ወንሴብሐከ ናይኑዛዝ የጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር አብ ቃል معويتن مدحنيتن بزخنت مكرا مسقال كاكوانا نحاتيات مازر زبتك قدسان زخن دق مزامر تخان نصحان زخنا قلقل تخان هوريات في الكا منفس قدس زحدر كاللوم منفس قدس قبلون زحدكم لهم حاتياتهم كحد قلمين زحدكم لهم حاتياتهم اي كحد قلمين زبال كايوم حجونا ابزا قدس بيت كريستيان كل غزينا كنسرح نسرح نصحانا قلقل تخا ابزا عالم زي حاتيات كسر سريون كل ما عصر تعمص عن كفاتون كعصرون اوغويتا نسخة سلطان كانت بكاي حج خام فكر سب كم محرت كان لمن ندلنا لنا من تزوم بارت كاسبوتنا نسنا بوتاتين اديتاتين حواتين حتين من تايم انت رخم زخون كاقل قالي خاون اب قدم سوي غارو سمادنم زلو كل مؤمنان مأمنتن لمن كالونا مقد محرت كاس رجلنا كل ما سرحت ياتنا قرصلنا اغويتا فليتنا بدفرت كيف لتنا بسحتات بتنكل كنا بخفات لب بجورو خنا بمزراب ويكا فلتت مسان تبدلنا كان يشبد خام تفلت خام اولوا مقرس اغويتا كل فترات نحاتيات ناصريت هبنا بارخنا قدسنا ناس اكبرنا كل زقام فتحيم اغويتا نفسات اكبرت قائماتك ابونا انطونيوس ولد داويد جنة مريم نفس كلهم سماتات ارترانا نفس عرفتها بلنا عنا دما فرحاسم كامل عنا قدس عار كام فساماسنا عنا اولوا اغويتنا املخنا مدحنان يسوع كرسوس نسخاي خام مسغانان كبرنا عغانا قرب لنا سماء مزخنا يا رب خان مسخا معرمحوم زخنا منفس قدسين لومن كل ساعه نزل عالم عالم امين ምእንቲ ቅድሳት እግዚአብሔር ብምሕረቱ ስሙራት ክገብረና ምእንቲ እዚ ሓድነት ስጉኡን ደሙን ንለምን ናቱ እምነት ብንጹህ ክንሕሉ ክፈና ምእንቲ ሃይማኖትና ንለምን ክሳዕ መፈጸምተና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን እግዚአብሔር አብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን እግዚአብሔር ምስኦም ምእንቲ ክቆጽረና ምእንቲ ቅዱሳን ሰማዕታት ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎምን ክኸፍለና ምእንቲ ልኡካት ሓዋርያት ንለምን እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳት ሰማዕታት ንለምን بنصو لبنا نهامنوت قال بزي قدلت كقانعو نبت كريستيان اغلغلتان ساتوم يوم እግዚአብሔር لنفسي ابونا انطونيوس كعرف نبصو ابونا باباسنا نبصو ابونا مقاريوس دماغ عقبلنا نلمن እግዚአብሔር ናይ ክህነት ስልጣን ካብኣቶም ከይረሓቐት ጋሃትን ፍርሃትን ክሳዕ መፈጸምታ ክህቦም ጻሞም ድማ ክቕበል ምእንቲ ቀሳውስቲ ንለምን
እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡ ጻምኦምን ፍቕሮምን ክዝክር ምእንቲ ዲያቆናት ንለምን። እግዚአብሔር ድልየት እምነቶም ክፍጽም ትግሃት ክህቦም ምእንቲ ተራዳእቲ ዲያቆናትን አንበብቲ መጽሓፍትን መዘመራንን ንለምን። እግዚአብሔር ልማኖኦን ክሰምዕን ዝዓዘዘ ጸጋ መንፈስ ኣብ ልበን ክሕድርን ጻምአን ክቕበልን ምእንቲ መበለታትን ረዳኢ ዘይብለንን ንለምን። እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናገል ንለምን። እግዚአብሔር ዓስቢ ትዕግስቲ ክህቦም ምእንቲ ዕጉሳት ሰባት ንለምን። ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን። እግዚአብሔር ሰናይ ዕድልን ሓጢአት ንምስትስራይ ካልኣይ ምውላድ ንዝርከብሉ ጥምቀት ክህቦም ብማሕተም ቅድስቲ ስላሴ ክሓትሞም ምእንቲ ንኡሰ ክርስቲያን ንለምን። እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና እግዚአብሔር ፍርሃትን ጥበብን ክህቦም ምእንቲ መኳንንትን ሰበ ስልጣናትን ንለምን። አሜን። እግዚአብሔር ንነፍሲ ወከፍ ዝጥዕሞን ዝሓሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን። እግዚአብሔር ብመገዲ የማን ክመርሖም ናብ ማሕደሪኦም ካብ ሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን። እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እስራት እግዚአብሔር ነናብ ሃገሮም ምእንቲ ክመልሶም ምእንቲ ምሩኻት ንለምን። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንለምን። እግዚአብሔር ብቕልጡፍ ክፍውሶም ምሕረቱን ጸጉኡን ክልእከሎም ምእንቲ ሕሙማትን ድውያትን እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንለምን። እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። እግዚአብሔር ዝናብ ኣብ ዘድልዮ ቦታ ኸዝንም ምእንቲ ዝናብ ንለምን። እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ እግዚአብሔር ንምድሪ ዝዝርአን ዝዕጸድን ክህባ ምእንቲ ፍረ ምድሪ ነዞም በረከቱ እንልምን ዘለና ዓይነ ልቦና ኣብርሂቡ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምኖ። እምበኣር መንፈስ ቅዱስን ሰብ ንተንስእ ለቢና ፀጉዑ ክንዓቢ ብስሙ ክንምካሕ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ። ተሳሃለነ ለኩልከ መንፈስከ ومنفس قدوس أنزل
ومنفس قدوس ذا ثلاث أحد انت طار كيف مسعد بروك سندعم مقدس زي سري هادي عدا ويدم سديق عيه زيك ذي نسجد لك كريستوس سلابك سماياوي ومنفسك القدوس ماياوي اسم متاعك وعدانك እግዚአብሔር አምላኽና ቀደም ብኢዲ ባሪአኻ ኢያሱ ወድነዊ ቐጽረ ኢያሪኮ ከም ዘፍረስካ ከምኡ ብኣይ ብቓል ባሪያኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልአኽ ናብኣትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺዩ ንስኺ ካብ ኣንስቲ ብርኽቲ ኢኺ ረኸርስኽውን ብሩኽ እዩ ናብ ክርስቶስ ወድኺ ለምንልና ኃጢአትና ሓሓገልና
ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሃቲከ ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሃቲከ ቅዱስ ቅዱስ ሁሉ ዘያፈቅሮ ለዚህነ አምላክ መድኃኒነ ኢየሱስ ክርስቶስ ወዘያምን ልደቶ ማርያም ቅድስት ድንግል በክልኤታ ወበሰማዕታት በከመ ይቤ ጳውሎስ ወኩዘ ለይኩን መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 1 ካብ ፍቕዲ
12 ክሳዕ 23 በረኸቱ ምስ ኩልና ህዝበ ክርስቲያን ይኹን ኣሜን። ብሓጎስ ብጽንዓት ዘበለ ኩሉ ንብዘሎ ትዕግስትን ዓቕልን ብሓይሊ ክብሩ በርቲዕኩም ነቲ ናብ ግደ ርስቲ ቅዱሳን ኣብ ብርሃን ዘብቃዓና ኣቦ እናመስገንኩም ንሱ ካብ ስልጣን ጸልማት ዘውፅኣና ናብታ መንግስቲ ፍቑር ወድውን ኣእተውና ኣብኡ ምድሓና ማለት ሕድገት ሓጢኣት ኣለና። ንሱ መልክዕቲ ዘይረአ ኣምላኽ በኹሪ ኩሉ ፍጥረት እዩ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዙፋናት ኮኑ ወይ ጎይትነት ሕልቅነት ወይስ ስልጣናት ኩሉ ብኡኡ ተፈጢሩ ኣሎ እሞ ኩሉ ብኡኡን ንኡን እዩ እተፈጥረ። ንሱ ከዓ ቅድሚ ኩሉ እዩ፣ ኩሉ እውን ብኡኡ ቆይሙ ኣሎ። ንሱ ነቲ ስግኡ ድማ ርእሱ እዩ ማለት ንማሕበር ብኩሉ ነገር ቀዳማይ ምእንቲ ክኸውን ንሱ መጀመርታ እዩ። ካብ ምዉታት በኹሪ እዩ። ብዘሎ ምልኣት ኣብኡ ዝሓድር ኣቦ ሰሚርዎ ኣሎ እሞ ብኡ ብደም መስቀሉ ገይሩ ሰላም ምስ ገበረኻ ነቲ ኣብ ምድሪ ዘሎን ኣብ ሰማይ ዘሎን ዘበለ ኩሉ ንርእሱ ተዓሪቕዎም እዩ። ንስኻትኩም ቀደም ፍሉያት ብሓሳብኩም ብኽፉእ ግብርኹምን ጸላእቲ ዝነበርኩም ከዓ ካብቲ ዝሰማዕኩምዎ ተስፋ ናይቲ ኣብ ትሕቲ ሰማይ ዘሎ ኩሉ ፍጡር እተሰብከ ወንጌል ኣነ ጳውሎስ ኣገልጋሊኡ ከይተናቐናቕንኩም ተሰሪትኩም ደልዲልኩም ብእምነት እንተጸኒዕኩም ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቆመኩም ሕጂ ብሰብነት ስጉኡ ብሞቱ ገይሩ ዓረቐኩም። በረከተ ኣብ ወፍተ ወልድ ወሃብተ መንፈስ ቅዱስ ዘወረደ ላዕለ ሃዋርያት በጽርሐ ጽዮን ቅዱስ ከማሁ ይረድ ወይትመካብ ላዕለየ ወላዕለየ ኩልክሙ ቅዱስ ሃዋርያት ጳውሎስ ሰናይ መልእክት ፈዋስየ ድውያን ዘነሳይከ አክሊለ ሰአል ወጸሊ በእንቲአነ ያድኅን ነፍሳተነ በብዛት ኃይሉ ወምሕረቱ በእንተ ስሙ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ናይ ጎይታናን ኣምላኽናን መድሓይናን ኢየሱስ ክርስቶስ ረድኡን ኣገልጋሊኡን ዝኾነ ቅዱስ ጴጥሮስ ዝተናገረ ቃል እዩ። እዚ እዩ በረኸቱ ምስ ኩልና ህዝበ ክርስቲያን ይኹን። ቀዳማይ መልእኽቲ ጴጥሮስ ምዕራፍ 3 ካብ ፍቕዲ 15 ክሳብ መፈጸምታ ንጎይታና ክርስቶስ ብልብኹም ቀድስዎ እምበር ብዛዕባ እታ ኣባኻትኩም ዘላ ተስፋ ምኽንያት ንዝሓተኩም ዘበለስ ምላሽ ንምሃብ ኩሉ ሳዕ እተዳለኹም ኩኑ። ግናኸ ብዓቕልን ፍርሃትን ዳ ይኹን። ፍቓድ ኣምላኽ ከምቲ እንተ ደልዮስ ካብ እከይ እናገበርኩም ሰናይ እናገበርኩም ሓሰራ መከራ ክትጸግቡ ይሕሸኩም እዩ እሞ እቶም ነቲ ብክርስቶስ ዝኸውን ሰናይ ኣኻይዳኹም ዝጸርፉ
በቲ ዝሓሚኹም ምእንቲ ክሓፍሩ ሰናይ ሕልና ይሃልኹም ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓጥኣን ስለ ኃጢአት ሞተ ብስጋ ሞተ ብመንፈስ ግና ሕያው እዩ ብኡ ኸይዱ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኾሎም ትዕግስቲ ኣምላኽ ብመዓልታት ኖህ ምስ ተጸበየት እታ መርከብ ክትስራሕ ከኣ በኣ ሒደት ማለት 8 ነፍሲ ብማይ ዝደሓና ነቶም ቀደም ዘይኣምኑ ሰበኾሎም እቲ ማይ ድማ ሕጂ ብተመሳሉ ማለት ጥምቀት የድሕነኩም ኣሎ እዚ ኸዓ ብትንሣኤ ኢየሱስ ክርስቶስ ልማኖ ሰናይ ሕልና ናብ ኣምላኽ እዩ እምበር ምሕጻብ ርስሓት ስጋ ኣይኮነን ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ ንሱ መላእኽትን ስልጣናትን ሓይልታትን ይግዝእዎ ኣለዉ ኣቱም ኣሕዋተይን እዚ ዓለም እዝን ኣብ ዘሎን ኩሉ ሓላፊ እዩ እሞ ነዚ ዓለም እዝን ኣብ ዘሎ ኩሉን ኣይተፍቅርዎ ቅዱስ ስሉስ ናዝዘነ በሳህል ተንሱ ለጸሎት ሰላም ለኩልክሙ መሰረት ሕጊ ካብ ዝኾኑ ንጽሓን ሃዋርያት ተረኽበት ዜና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ምስለ ነብሰ ገብርከ እብነ አንጦንዮስ ወልደ ዳዊት ገነተ ማርያም ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 5 ካብ ቁጽሪ 26 ክሳብ 32 ሽዑ እቲ ሓለቓ ሓለውቲ ቤተ መቕደስ ምስቶም ገላዊ ኸይዱ ምጾም እቲ ህዝቢ ብዳርባ እምኒ ከይቀትሎም ስለ ዝፈርሁ ግና ኣየጋፍዕዎምን ምስ ኣምፅዎም ኣብቲ ዋዕላ ደው ኣበልዎም እቲ ሊቀ ካህናት ድማ በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን እነሆ ከዓ ንኢየሩሳሌም ብትምህርትኹም መሊእኹማ ደም እቲ ሰብኣይቲ ናብ ልዕልና ከተምፅኡ ትደልዩ ኣለኹም ኢሉ መርመሮም ጴጥሮስን ሃዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ ነቲ ንስኻትኩም ኣብ ዕንፀይቲ ሰቒልኩም ዝቐተልኩሞ ኢየሱስ ኣምላኽ ኣቦታትና ኣተንስኦ ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንዑ ራእስን መድሓንን ገይሩ ናብ የማኑ ልዑል ኣበሎ ንሕና ድማ ነዚ ምስክር ኢና እታ ኣምላኽ ነቶም ዝእዝዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለስሎም ናይ እግዚኣብሔር ቃል መልአ ዓበየ ተላዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ አብ ኩሉ ቅዱስ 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 አንተ ወልድ ዋህድ ዛንተ ቃናብያ ቅዱስ ቅዱስ ቅዱስ
መስዋዕታ ቦነ አብርሃም ተቀበል ካብ ክንዲ ይስሐቅ ወዱ በእጃኸ ኸውን በጊ ዓዳሊኻ ዘውረድካሉ ኦጎይታ ኮም መስዋዕትናን ዝማዕዛ ዕጣናን ተቐበል ኣብ ቅንድኡ ድማ ብሳለኻን ምሕረትካን ካብ ላዕሊ ዝኣኸልና ካብ ኩሉ ጥዩዕ ጨና ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና بحق من صنا كوينا بدستان بحقوسن كنقلقل أبقعنا تنسوا لصلو زيود سالنا سلام لكلكم وقويتاك وسن كسع وسن علم زلاني هواريات قبئة زخنة حنت قدس بيت كريستيان كذكران لمنك كالونا صليوا بنت سلام بيت كريستياناتي قدس قبئة هواريات رتيت قدس قبئة هواريات رتيت باب እግዚአብሔር آمين وقويتا أقرب لنا وقويتا نبص باباسنا بمقاري ذكرهم وقويتا ሃይማኖተም ቁኑ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ذكرهم ወጎይታ ነፍስ ቦና እምነን ጠንዮ ሳዕርፍ አመንግሰ ሰማይ ድማ ምጻድቃን ሓድሮም ሓላው ከም ዘይብለን አባጊዕ ኸይንኸውን መንጣል ተኽላውን ዲያብሎስ ከይበታትንና ካባናት ተፈልዩ መናፍቃን ድማ ኸይሳለቁና ኣብ ክንድኡ ሩሕሩሕን ሓላዊ ኣብ መንበሩ አንብረልና صليوا بنت رسالك نباباسات أبا أنتونيوس وبتسوليك باباسنا أبا مكاريوس وكلهم باباسات إيبيسكوباسات كساوستي ودياقونات وكلهم وزب كريستيان رسانا هايمانوت آمين كريا لايسو وقويتان محبرنا ذكر من باركم من قدسن بصتن زغنات بزي مسن خالم بزي مقراطن فقارك قبر صقخ عدلن بقنات هايمانوت زعرف بوتاتنا نديتاتنا حواتنا نحاتنا نذكرهم بيت صلوتن بيت نصنان بيت برختن دما كبرهم وقويتانا عنا نعقل تخام بدحرنا نزمت ولدن صقها بنا كسع مودات على من مو الهاب صليوا بنت معبرنا وقبت لكلنا آمين كريا لايسون نزيو تسالن وقويتا أملاخي تنسم صلاة غيبتن بروخون قدسن سم كاتسلو سبات كاب كن مقص كاير حق حزب غاغنا كل غزي فقار كاب زغبر برخت تلفنا الافاتن تلفت الافاتن برخات هونو بحد ودخا مسؤول مس منفس قدسن مسغانان سلطان بوزلو كاله من كل سعن زل عالم عالم احنا من الكي خبر استملاخي قدس كل غزي دين كل لايت املاك عد كريستوس دس يبلكي عرقلنا صلاتنا نبل علينا فقر ودخا عرقلنا آمين حدنا يقصدك برهان زغنا كريستوس املاخنا زولد كلنا دس يبلكي ونسيت دنقل نفساتنا محرت قبرلنا حطياتنا كحرقلنا نبقيتنا لمنلنا آمين مريم قدس دنصتن ولايت املاك دس يبلكي حق من تدك سبت لمني حطياتنا كحرقلنا ناب كريستوس ودخ لمنلنا آمين حق نقص زخون كون نسيت دنقل دس يبلكي وناي بارينا تمكحت زخون كدس يبلكي ونعماني الاملاخنا زولد كلنا دس يبلكي امر بيتنا يذكر صدنا بحق من تعرق زخون كمحرت قرو حطياتنا من تخحر قلنا خذكرنا لمنا كلنا كريستوس تزعمودان موت وكيدون للوز مقابر وعيوت زلا عالم رب تنساموتان موت وكيدون لموت للوز مقابر وعيوت زلا كريستوس تنساموتان موت وكيدون للوز مقابر وعيوت زلا عالم رب سبحان وولد ومنفس
ቅዱስ አብርዳኖስ ተጠምቀ አመፀ መስቀል ተሰቅለ ኦ ጌታ ይቅር በለንና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተንሥእ ሙታን አመ ሣልስት ዕለት ዘእግዚአብሔር ይሃሉ ምስሌክሙ ምስለ ብሖ ለአምላከነ ልብከ ካብጥንቲ ጀሚሩ ነበረ ብርሃን ዓለም ዝፈጠረ እዩ ናብሂ ወዝመር ዘይሓልፍ ሓጎስ ዝህብ ካብ መዓንቀፍ ጸልማ ዘብፃኻና ዘይርከብ ብርሃን ካብ ፀጋኻና ነቶም ባኻና ኣመን ካብ ማእሰር ትፈትሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይረኸብ ምስኣቶም ዝነብር
نتا بمفرام بمرعدن تلمنا نفس زي تنن كن محاسب كل فلت كن محلنا خاز مرمر كي لمنا زلينا فريتو قريبنا بزي مترطار كن قولنا سمعنا زي مرمر برهان قسرا وسماياتي نايتم حدير ومزنا باللي كان ملاك مسكانا مالي السماعي وقويتان لمنا كلنا سمعنا نعخان مسكن نعخان ودسن نعخان بارخنا لنا باخد ما كنت أنا بمن زي قرص قالها بنا أقويتان إحنا ورد كان مسكن كلنا ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሔ ብሕማም ተታሕዙ መሕወይ ንጸማማት ፈውስ ኾንካዮም ንሞት ዘለፎን ጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምድፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኹሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ በኹሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ እዚ ንሕና ባረትካ ንውድሰካ ኣለና ጊዜና በኻ ነቐርባለና ዘይልወትና ትካምነ ታብካና ብኻ ማሰርት መትክን ሰር ገበርካና ካብ ሰብ መራሕቲ ኮኑ እቶም ባኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓሊ ሰላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና እማኸልና ኮንካ ድማ ዓረካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንምለካው ናይ ንከሰስ ኣብ ግዜ ክስሳብ ልዕሊ ፀላኢና ዳዓወት ይሃልወና ካብ ምትላል ፀላእ ክንህሎ ዘይቋረፅ ጸሎት ሃበና ኦ ዘላለም ስማዕ نمبلات أنا زغتا ما تقبل بحتى يندرخ سبرت كان صهن عاش على بمن طفات ملس أبيت ما أسرت نزلوا أدحن أوجيتنا أملاخنا برغم من قسنات كأيما نقولنا تقعونا لنا بسم الله اجزيو أملاكنا من قس برو آمين آمين يبلو ملائكة السماء بشدانة قالوا سلسبا قالوا بأماني ألسمو بماريام ولادتي لمننا محر أملاك محرنا يقرب على أملاك قرب لنا ماليتنا مزمرنا عطانا مسواتنا كله تقبل لنا نعخان خبرين عنا دما مودعتنا تصبيقو قس كان مرأي قبر لنا أو دعمتنا بارخ لنا قدس لنا كم موت قبري ناب إياه قبري كاب قبر حتيات ناب قبر صدقي إن تنسألو ورحت تنسأ إياه قبر لنا قدس جابي أملاخنا سحب كان عدم دمان نسحان قربان كم بقعلو سخارد عنا نعالم سلام نزازل لنا يهجر سلام نهجرنا نزبنا نقرابتنا من قنا سلام حبنا حمومان فوصلنا حزننا صنا نعلنا زعرف من قصة وصلنا تميم زلوا نسعلنا بسجاب نفس التأثر فتحلنا فحزب لعقبلنا وزوفروا دحني تولنا زقشر ما دحن ملسلنا وقئن ورا وقئن أقرير كادما سلام محرة هدعات رقعات هابنا نفس بنا قدس أنطونيوس دمام سبع على أبونا أبراهام أبونا إسحاق أبونا يعقوب نبرلنا نحن دما صلوتهم بركاتهم رديتهم ما يفلنا نفس قبرك ولد داوود نفس أمتو جنة مريم نفس كلهم سماتات إرترانا نفس عرفتها بلنا كم تنهواري الزمار كيوم أب سمايات نبر أبونا ندبلنا نسوعك لنا يتقدس وهكذا خمتان سماعكم ودمام دريقون نعلت جرانا لهم هابلنا
ናን ዝበደሉና በደሎም ከም ተሓደግናሎም በተና ምሳና ሓደገልና ካብ ክፉ አድነና እምበረ ፈተና አይተትወና መንግስትን ሓይልን ክብርን ዘለዓለም ናትካ እዩ አሜን። ዋዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ባሕልናኺ ድንግል ኢኺ ስጋኻ ድንግል ኢኺ አደ እግዚአብሔር ጌታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍልስቲ ደስ ይበልኪ ሓጢአትና ንኻድገልና ፍትወድኺ ኢየሱስ ክርስቶስ እንታና ምሕረት ለምንልና አሜን። ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺ ኣብ ፍቁር ወድኺ ጸሊልና ለምንልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ቁሩብ ብዙሓት ነቢያትን ጻድቃንን ደለይ ግናኻ ይረአዩ ነዚ ንስኻትኩም እትሰምዖ ዘለዎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘለዋ አንትኹምን ዝሰምዓ ዘለዋ እዛንኩም ጻጽዮን ዘለካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና እግዚአብሔር ርእሲ መድኃኒተ ዋግድ ቦቱ ቃለ እግዚአብሔር ቃል ንጹሕ
እግዚአብሔር ርእሲ መድኃኒተ ዋሕድ ቦቱ ቃለ እግዚአብሔር ቃል ቃለ እግዚአብሔር ልዑል እግዚአብሔር ብኩሉ መንፈሳዊ በረኸት ንኹልና ይባርከናን ይቀድሰናን ናብ ቅድስት ቤተ ክርስቲያን ናብ ቅድስት ቤተ ክርስቲያን ምእታውና ብምፍራም ቅጥቃጥን ምስ ዘገልግልዎን በብግዚእን በብሰዓትን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓን ዘለዓለም ዓለም ኣሜን። ኦ እግዚአብሔር ኣምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንፃና ወርያትካን ክሳዕ ወሰን ዓለም ሰደድካዮም ንስኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡብ ምስጢርካን ዝለኣካዮም ንስኻ ሕጂኻ ጎይታና ኣምላኽናን ብርሃንካን ፅድቅኻን ላኣኸልና ናይ ልብና ናሕልናና ንዓይንቲ ኣብርሃልና ቃል ቅዱስ ወንጀልካ ብጥባዓት ክንሰምዕ ዝበቓና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሓ ይኹን ኣብ ክንዲ 130 60 ሰና ፍራቢ ሂወትና ክበር ባርኸና ናይ ህዝብኻ ኣበሳ ክድሓይ ትደግን መንግስተ ሰማያቱን ተዳለና ክንከውን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታናን መድሓናን ኢየሱስ ክርስቶስ ብሩኽ እዩ። ጰራቅሊጦስ መንፈስ ቅዱስ ብሩኽ እዩ። ሃሌሉያ ቆሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
ለሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ በእግዚአብሔር ዘረጋን ወየብቦ ለአምላከ ያዕቆብ ንስኡ መዝሙረ መዝሙረ ዋዝን ዘምስለ መሰንቆ كل جزء محرنا كل جزء قرب على عمل قريب لنا سلام الحذر سلام يعللنا صلوتنا وسواتنا يقبل لنا نصدق الله يمر يعدلنا بحقهم جل يقمنا نفسات أكبرتي وعيماتيو አቡነ እንጦንዮስ ወልደ ዳዊት እህተ ማርያም ገነተ ማርያም نفس كلهم سماعات جنة من قصة سماع عرفلنا كم تنهار يزمها رقم صرف سماعات نبر ربنا سمكاي قدس من قصة خاتمتا صادقا خمتا بسماعكم ودما مدري خلنا على تنقيرانا لهم هابنا نحن عنز بدلنا بدلون كم زحرقنا لهم بدلنا وسان حدقنا كوكب عدنا نمبر فتنا يتتونا من قصتين حايل كبر نزل عالمنا تقايم آمين وادنا رسل مريم بنا قدس قبل الملاك سلامتا سلام لك له بحلنا آخر دنقل يخي بسقاهون دنقل يخي أدق زيابي هرقويتا سراوي سلام لك لخون سخاونا سبرختي يخي فرما حسنكم برخي ومليتا تسقاق زيابي هرمساخي وفزت اليسيب لك حتياتنا نخار قلنا فطور يذكر سوس من تانا محد لمن لنا آمين ወንጌለ መንግሥት መንግሥቱን ጽድቁን ተበስር ተወፈየና ወፈየካ ኣለኹ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 21 ካብ ቁፅሪ 1 ክሳብ 14 ድሕሪ እዚ ኸዓ ኢየሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም በዚ ከምዚ እውን ተራእዮም ስምዖን ጴጥሮስን ዲዲሞስ ዝብልዎ ቶማስን ናትናኤል በዓል ቃና ገሊላን ደቂ ዘብዴዎስን ክልተ ካልኦት ከዓ ካብ ደቀ መዛሙርቱ ብሓደ ነበሩ ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም ንሳቶም ከዓ ንሕና እውን ምሳኻ ንኸይድ በልዎ ወፂኦም ናብ ጃልባ ኣተው በታ ለይትቲኣ ሓደ እኳ ይሓዙን ምድሪ ምስ ወግሐ ኢየሱስ ኣብ ገምገም ደው በለ እቶም ደቀ መዛሙርቱ ግና ኢየሱስ ምዃኑ ኣይፈለጡን ኢየሱስ ከዓ ደቀየ ገለደ ዝብላዕ ኣለኩም በሎም ንሳቶም የብልናን ኢሎም መለስሉ ንሱ ከዓ ነቲ መርበብ ናብ የማን ጃልባ ኣቢልኩም ደርቢዎሞ ክትረኽቡ ኢኹም በሎም ሽዑ ደርበይዎሞ ካብ ብዝሕቲ ዓሳ ተላዕለ ምስሓቡ ሰኣኑ እቲ ኢየሱስ ዘፍቅሮ ወደ መዝሙር ከዓ ንጴጥሮስ ጎይታና እምበር እዩ በሎ ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ ጥራይ ነበረ እሞ ክዳንኡ ተዓጢቑ ናብ ባሕሪ ዘለለ እቶም ካልኦት ደቀ መዛሙርቱ ድማ ካብ ምድሪ ዓሳት 200 እመት ጥራይ ርሒቖም ነበሩ እሞ ነቲ ዓሳ ዝመልአ መርበባ እናሰሓብዎ ብጃልባ መፁ ናብ ምድሪ ምስ ወረዱ ከዓ ጓህርን ዓሳ ኣብ ልዕሊኡን እንጌራን ረኣዩ ኢየሱስ ከዓ ካብዚ ሕጂ ዝገፈፍኩም ዓሳ ኣምፅኡ በሎም ስምዖን ጴጥሮስ ናብታ ጃልባ ኣትዩ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጎተቶ ክንዲዚ ክሳዕ ክንዲዚ ብዙሓት ክነሶምሲ እቲ መርበብ ኣይተቐደን ኢየሱስ ድማ ንዑ ተመስሑ በሎም እቶም ደቀ መዛሙርቲ ከዓ ጎይታ ምዃኑ ስለ ዝፈለጡ ካባታቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ የልቦን ኢየሱስ መፂኡ ነቲ እንጌራ ኣልዒሉ ሃቦም ከምኡውን ነቲ ዓሳ ኢየሱስ ድማ ካብ ሞታት ምስ ተንስአ ንደቀ መዛሙርቱ ተገልጸሎም
እዚ ሳልሳይ ግዜ እዩ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ كما سبحات أحد وهلاب قال أبياو وقال محيوي قال أبيار እግዚአብሔር አምላኽና ብዘይት መርፀብ ብምፍቃርካ ንሓደ ወድኻ ጠፈበጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ርራኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ ዝምስጢር ዝስጋ እንደምን ንዓና ንኣገልገልትኻ ንኩሉ ዝብኻን ንመፈራረድ ከይኮነና ንምድሓናን ንመደምሰስ በደልናን ብዝናልነት ሰራሕኒ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓን እግዚአብሔር አብ ጎይታናን መድኃኒታን ኢየሱስ ክርስቶስ ካብራኻን ለምን እንደልና ለና አጎይታ ካወሰን ክሳዕ ወሰን ዓለም ዘላነ ሐዋርያት ሓንቲ ጉባኤ ዝኾነት ሰላም ቅዱስ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ተንሥኡ ለጸሎት እግዚኦ ተዛለነ ሰላም ለኩልክሙ መንፈስክና ኩልን ዝሓዘ እግዚአብሔር አብ ጎይታናን መድኃኒታን ኢየሱስ ክርስቶስ ንልምና ኣሎና ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙ ዓመታትን ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ ጸልዩ ምንቲ ቅዱስ እንጦንዮስ ነፍሱ ክዓርፍ ምንቲ ኣብ ርእሲ ከተማና ዝተሸመ ብፁዕ ሊቀ ጳጳስ ኣባ መቃርዮስ ሃይማኖቶም ቅኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ ለጸሎት ቢዮ ተሳለ
كل مثل منبذ كل زحز أبو قويتانا مدعنا يسكرسن لمن لنا أما بكرسب كبر راخا نلمن ندلنا لنا أقويتان محبرنا ذكر مباركم بيت كريستيان قدست وماهبرنا وستيتا ماهبرنا مقراصن بزي مكلخالن قدستن نእትን ፍቃድካ ገብርናትካ ኮን ጸጋኻ ቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባለትካ ኸባና እንድሓድ ንዝመፁ ንዘለዓለም ሰናይ መዋዕል ሃብኦ ኣምላኸይ ተንስእ እሞ ጸላትካ ይበተኑ ብሩኽን ቅዱስን ጽምካ ጸልኡ ኩሎም ካብ ቅድሚ ገጽካ ይራኽቡ ዝባኻ ግና ኩሉ ግዜ በረኸት ጥልፍን ኣይላፋትን ትልፊት ኣይላፋትን ብሩኻት ኹኑ ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ኣለ ንብል ኩልና በጥበበ እግዚአብሔር ጸሎተ ሃይማኖት نأمن ባዱ አምላክ አትየኩሉ ገባሬ ሰማያት ወምድር ዘያሰሪ ወዘያስተሪ كل بزحز سماين مدرن زرعن زيرن زفتر بحال እግዚአብሔር አብናምን በሐለ ጐይታ ኢየሱስ عليك بتدر ምስሉ ዝኾነ ወልዳ ወልድናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማለት ኩሉ ዘበጥረ ብዘይኩ ግና ብዝምድር ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልቦን ምእንታና ምእንቲ ሰብ ምእንቲ ንሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ حمد وموت ወተቀብረ ወተንሥአ እሙታን አመሳን ስእለት በከመ ውስተ ቅዱሳት መጻሕፍት بخبرنا بسمايات عرقة أبي ما نابو تغمت كم بحدش ሕያዋን ሙታትን ክፈርድ ክብሪ ክመጽኡን መንግሥቱን ወዳታ የብሉን ጐይታን ሕወይ ብዝኾነ ካብ ኣብ ዝሰረጸ መንፈስ ቅዱስ እናምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ናምን ንሕድገት ሓጢኣት ብሓንቲ ጥምቀት ናምን ትንሣኤ ሙታትን ዘለዓለም ዓለም ዝመጽእ ሕይወት እውን ተስፋ ንገብር ونسيف ትንሣኤ ሙታን ሕይወት ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ብተራሉ መለኮት ሓው ከይነድድ ኣብ ልቡ ቅምን በቐልን ኣብ ሕልኑ እውን ዝሙትን ካልእ ሓሳብ ዘለዎን ኣይቕረብ
إيداي كاب سقاو رسحات كم زنصحكو كم أدما كم ناي كلكم حاتيات نصوهية دفيركم أبناء كرسة سجان دمن تقربكم كابم بالكم حلاف النتي باللين حاتياتكم أقوى زارسكم يزم الله سنبر بنسحناكم كم تزيك قربكم أنا كاب حاتياتكم نصوهية مبوز أستاكر سنتقالي كسيزاوز سهاك عاوز تناقر عاوزكم دك وسبت كريستيان يعمر وانساس عليه ينت براكي مرقمة ويتسري حاتيات እሳት ገሃነም ይረክምሃ በእግዚአብሔር ጎይታይን አምላኻይን ገባር ስርዓትን ወሃብ ሰላምን ፍቅርን ኩፍዕልናን ቅምን ቅንኣትን ስጋው ፍትወትን አርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን አገልገልትኻ ጽንበርውን ክፈለኒ ካብ ሰማይ ዝወረድካ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ تنسي لا كل كمو مثل مخبز زلعالم زلعكو لساب انوالموسنا زلعالم عبي زيابيهر نسب زي زبطركا قدم بقنا السيطان ناب عالم زعات وموت بمصاحيا ودخا بقويتانان مدحنان يسكر سزتفاخا كاب سمايات ترغب السلام كان كلام در ملاخا يانا سمايات سراويت نكزابير اب سمايات مسكانا يخون عم مدرو النساء فقرن سلام يخون نابو البعض مسكونخا በሰማያት በምድር ስምረቱ سمرت كاملة كاب كل رخصة عبداننا انصحنا كاب كل كمن قناتن كاب كل حسن مقبارن موت كابت تمس مسكار كونا انصحنا نخلنا بمنفسهم مسعام نحد حدنا كنسعام دلوات قبرنا صلوا بند سلام فتصمد وفكر تأمه ببناتكمو بأمه قدسات أملا
ይቅረበሉልና መመስጎራ ብትና ናይ ይቅረታ ሰላምታን ላወን بزي فردي كاب سقاقان دمكان وبتكان كنقبل حبنا نساق أموت زي بالله سماويتيا بقويتانا بإيس كرسوس مسؤون مسمن فز قدسين كبرين سلطان بوزل لك من كل ساعة نزل عالم عالم قدوس ديس كروز درسون هاي قرآن مسقانا صلتون برغتون مش بصوب أباسنا بماكريسون مش كلنا حزب كريستيان يكون مثل نفسات أقم نهاجرنا اترا بالسلام برديتني حلو لنا مثل نفسات أكبر تقايماتك أبونا أنطونيوس ولد داويد كنة مريم مثل كلهم سماتات إرترا لعلم عالم إجزي أبهير مثل كل كمو مثل منفس كاب እግዚአብሔር አምላክና በረከትን ረድኤትን ምጻና ቅዳሴና ቅዳሴ ከምልአት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ተከይንተ ተጉደልና መላልና ተተጋገና ድማ በአብ መንፈስ ቅዱስ አርመልና በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ በሰማይ ከመ ድማ ምድሪ ይኹን نعلت نجيران على ما هبلنا نحن نزودلنا بدلهم كم زحدقنا بدلنا بسنا حدقلنا كوفات حنا ننبر فتنا يجتونا من قصتين حايدين كبرين نزل عالمنا تقايمون هدينا عرسن كل مريم من عقلس جبريل ملا سلامتا سلام لك الله بحلنا خد نقل مسقاهون نقل يا خي عدد جابير بيدا سراوي سلام لك نسخة ونسبر اختي خي فرما حسنكم بروحي وهم اللي تسقى جابير مساخي وبس دسبلكي حاجاتنا انا خارج لنا فتوى يذكر سوس من دانا محد لمن لنا امين ام قد مالم و اسكالا عالم حالو እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክስዓት ዘለዓለምን መንግሥትሎ እግዚአብሔር ብሰለስነትሎ እግዚአብሔር ብመለኮትሎ ቅድመ ወጋሕታን ጽባሕን ቅን መዓልትን ለይትን መላእክቱም ከይተፈጥሩ እግዚአብሔር ኣብ መንግሥትሎ ሰማያት ከይተረበ ገጽ ምድሩን ከይተረአየ ሓመልማናት ከይበቐሉ እግዚአብሔር ኣብ መንግሥትሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥትሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥትሎ ንኣዳም ብኣርኣኡን ብኣምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥትሎ ስብሃት ለአብ ወወልድ ወመንፈስ ቅዱስ
ይእዜኒ ዘልፈኒ ወለዓለመ ዓለም እንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲምነነ እንዲሁ ኖላዌ ወአቃብየ ዲበ መንበሩ ወብፁዕ ጳጳስነ አባ መቃርዮስ እንዚያኩቱከ በጸሎቶሙ ወበስሎቶሙ እስጢፋኖስ ቀዳሜ ሰማዕት። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሕዋ ግበረልና። እምነት ቅዱስ ስላሴኻ እውን ክሳብ መወዳእታ ጽንፋ ትፈጽመልና። ኦ ጎይታ ኢየሱስ ክርስቶስ ዝሃመሙ ህዝብኻ ኣብፅሓዮም መፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕን መገዲ ምርሓዮም እሞ ብሰላምን ብጥዕናንን ናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩን ባርኽ። ኣብ ገጽ ምድርኻ ዘወትር ሓጐስን ተድላን ግበረልና። ሰላምካ ጽንዓልና ኩሉ ግዜ ንዓና ሰናይ ነገርካ ሓስቡ። ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብስማ ብቅድሚ ሓያላት ዝኾኑ ሰላም ኣብዝሓሎም። ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጎይታ ኣይርፍ ነፍሲ ኣቡነ እንጦንዮስ፣ ነፍሰ ገብሩ ወልደ ዳዊት፣ ነፍሲ ኣመቱ ገነተ ማርያም፣ ነፍሲ ኩሎም ሰማዕታት ኤርትራ ዓርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህትን መጋረጃ መጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራህራሃሎም። ኣብ ቅድመ ፍርህን መደንገጽን መንበርካ ምጽዋትካን ዘቕረብልካ ኩሎም ተቐበለሎም። ንተጨነቐት ሰብነት ኩሉ ሓጐስ ብጽኑ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብምርር መግዛእትን ተተሓዙን ኦ መምህርና ኦ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም። ንዓይኒ ሓጢኣተኛ ባሪኻ እውን ዘክረኒ። ኦ ጎይታ ህዝቢ ከዓ ድሕን ርስኻ እውን ባርኽ። ኦ ጎይታ ህዝቢ ከዓ ድሕን ርስኻ እውን ባርኽ። ኦ ጎይታ ህዝቢ ከዓ ድሕን ርስኻ እውን ባርኽ። ክሳዕን ዘለዓለም ሓልዎምን ኣዕብዮምን። መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወክሎሙ ህዝበ ክርስቲያን። ሰማይ ይስማዕ ምድሪ እውን ጽንት በል መሰረታት ሕንዚ እውን ይደንግጹ። ዕለተ ነብሮ ፍቃድ አብኡ ወረደ ማርያም ተአንገደ ብንጹህ ድንግልና እግዚአብሔር ተወልደ ውስተ ጽባህ ነጽሮ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ። ካብ ኣጥባት ኣድዩ መግቢ እናደለ ከም ሕፃናት በኸየ ብጋድ ተመላለሰ።
كم سب ترعيه ببنش تعبيه ب30 عمت بيردانوس تطمق نጽር سب كوينو صوم كصوم عبرخ حدره بديابلس تفتنه بحيل ملكوتو نغزات صلمه سعره እግዚአብሔር በሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙ ትሕቱና ኡርአየ ንሰብ ዝፈጠረን አዳም ካባሩት ኃጢአት ናጣኸው ጻዳውን መከራ መስቀል ዘርግሐ እደዊክሙ ቀዛውዕት ሌሊት እንተባቴ አመ ያገብእዎ ነሳህብስተ በእደዊሁ ቅዱሳት ወብፁዓት ለእንበለ ነውር ከመ ዝንቱ ውእቱ ሰማይ ነባኻ ነባቡ ጠመተ አመስገነ ባረኸ ቆረሰሞ ነቶምናቱ ደቀ መዛሙርቱ ንጹሐን ሐዋርያቱን ሃቦም እዚ ህብስ እዚ ንሕድገት ኃጢአት ምእንታኹም ዝቁረስ ስጋ እዩ እንክብልዑ በሎም አሜን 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 ወናመን አይን ወይንን ሐዊሱካ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጹሐን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦም አሜን አሜን አሜን
አይሁድ ሓዝዎ ነቲ ሰራዊት መላእኽቲ ብምፍራሕን ብምርዓድን ዝቖምሉ ንዑ ኣብ መጋባእ ያቖምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኑ ብኹናት ወግእዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማይ ኣንቲዑ ዘስተይ እምኒ ጽሙዕ ሓሞትን ከርበን ተሓወሰ ሰይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ንቦታትና ዘተስፎም ንሞታት ከተንስኦም ሞተ ሞተ መስቀል አውረድዎ ብበፍታ ገነዝዎ ብሓድሽ መቃብር እውን ቀበርዎ አመሳል ስእለት ተንስአ እሙታን ወቦአ ሃበሃለው አራይሁ ጉባአን ወአሰርአዮሙ በጽርሐ ጽዮን ኣብ ሳልሰይቲ መዓልቲ ካብ ሞታት ተበሊተን ስእን ኣብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተረኣዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ለኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሶ ደደለም ብናይ ኩሉ ሃገራት ቋንቋታት እውን ተዛረቡ ናብ ዝህብስት እዝን ናብ ዝጽዋዕ እዝን ከምቲ ከመዓቶም ቅዱስ መንፈስካ ስደድ ናይ ጎይታናን መድሓናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ተዛረብካ አሜን እግዚኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናይ ከመ ይጸግወነ በከመ አሎ ንኩሉ ህዝብኻ ንዘለዓለም ዓለም ንህይወትን ካብ ርስሓት ሓጢኣት ንምንጽሐን ክኾኖም ሓደ ገር ከሃቦም በዘዚአከ መንፈስ ቅዱስ
ስሙ ለእግዚአብሔር ብሩክ መንፈስ ቅዱስ ለኩልክሙ ምስለ አይቴ ብሔራ ለጥበብ ዋይቴ ማሂደራ አይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ምሕደር ኣኸበ እዩ ወሰና ኸበ እዩ ኣሰር መገዳ ኸበ እዩ ባሕሪ ተሳግሩ ብቐይሕ ወርቂ መንተሻ የጣልል ደመና ደይቡ ዘውረዳ ኸመን እዩ መዋት ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓ ዘጥረዩ ምስ እግዚኣብሔር ተዓራረኹ ንዓፀሉ ኸ
ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረትካ ንሳኸም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሐድስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጽ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምረን እውን ናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስቲ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓዝ ደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድርን ዘፍቅርዋ ጥሪት ምን ትኽትቦምን መዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱስ ንሃቦ ብድሕሪ እዚ ኣብ ምድሪ ተረኣየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓኑዳ ካቆመት ሰብዕታ ሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት ማዕዳ ሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣይምሮ ዝጎደሎም ከዓ ብስተይ ብልዑ ወይነ ምስተዩ ጥንቁርና ሓዲግኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥባት ስጉ ተበጀወና ብምሳት ደሙ ተሻየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒናን እዩ ወሃረየ ለመንግስቱ ለዓለም ሰራዊተ መላእክቱ ለመድኃኔ ዓለም ይቀወሙ ቅድሜሁ ለመድኃኔ ወይኬልልዎ ለመድኃኔ ዓለም ሥጋው ወደሙ ለመድኃኔ ወንብጻሕ ገጹ ለመድኃኔ ዓለም ባሚነ ዚአሁ ለክርስቶስ ንገኒ አርህዉ
ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፈውስ ንስኻ ኢኻ بأف حدا ودخا بقويتنا أملاخنا مدحنا يسوع كريستوس نبنا بيتروس نسخا خوحي خاب رسعو زيان بيت كريستياني كان صاينا سلاب دقتات كتفوان كنا وصوانا يقولون يوم نفتح مقصة سماياتنا عاك بكام درز عسر كاب سماي تأسر كوني عمد فتح قادمة أب سماي تفتح كوني زول كان نسخا خاصبتنا نسمبارت كاخلهم ببسمام بقال منفس قدس فتحوا الناس عزوات يخونوا حتى امبرلين يام زخون كوباي بقال باري خاون بفلتاتهم زي فلتاتن تبدلوا وقيتانا زما قلقلت خابوتاتين أديتاتين أحواتين حتين أثني خلوا ومن تمعصنا منكم وقاعتين يام برلين يام زخون كون عيني تحط باري خافت عن باب سلس قدوس أبو ولد منفس قدس فتحوا الناس عزوات يخونوا ومحارب على زمحرات مفكر سب زخون كاجابي راملخنا عالم حتيات ترقنا يسبوتنا نسمبارتك نسخهم تقبلنا يزل على موت برهان كورام رحلهم أقويتا كل حتياتهم من حدا قلهم نسخال وهم مفكر سبي خمو إجابي راملخنا بعلب زمحرات معاد كازر حقا مرحت كاز بزحي صادقنا عين باريخ حتيات يسري اللي نقولهم سبوتنا نسمبارتك ونكبرلن كمر قمنا دحنهم أقويتا بأن زاربهم بأن سرحهم بأن حسبهم كلنا عخان تبدلناك حدا قلنا سريلنا نحسيلنا يقرب لنا إجابي راملخنا نسخال وهم مفكر سبي خمو أقويتا تفتحنا الناس أزوج أنا أكبرنا نخل زخام فتحيهم حتياتنا نزخونكو نعين عقل قالي خام فتحنا أقويتا نبسوا باسنا بمكاري ذكرهم أملخنا بزعمتاتن ننوح زماناتن بسركم بسلام نحلوا لنا أقويتا نقول لهم مرحاتن سوى سلطان بسلام بتوعنا نحلوهم أقويتان لك أنا باباساتن نيبسكوباساتن قساوسن دياقوناتن أنا أقولنس إسن عن ببتن مزمران دنا قلن منكوساتن ردا أنت أوارن نزيب لن زغتاماتن سبوتن عنسن أرقوتن إساناتن أبزاق دس بيت كريستيانكا قيمة من زلو هزبخان كلهم ذكر بأمنة كريستوساتنا عيام أقويتا بقونا حيمانة صني عم نزمت بوتاتنا نديتاتنا نحواتنا نحاتنا نذكرهم نفسهم مش أبراهام نساك نياقوبنان بر أقويتا نفس قبرك نفس بنا قدس أنطونيوس نفس قبر ولد داود نفس أمتو جنة مريم نفس كلهم سماعات إرترام نفس أبراهام نساك نياقوب نانبرنا أناون كاب كل بدل مرجم كاب قحدة كاب حسيقة من محل موجازنا دحنا بخدة برخصة مسكعات لوت هيمانتهم مس أرماويان كم مسنبرا دحنا عقويتات ببن حيلن لبن مستو علن أيمران هبنا كل ساعة كاب زفاتنا كل قبر سيطان كاب حجي كسان نزل عالم فسمنا كم من رح قبرنا عقويتا فقر كان اللي كان كل ساعة كم فسمها بالناس منا ونس كلهم كل سنة سمايتاتنا مقصة سمايات أم صحفي وصحفلنا بقويتنا يسوع كريستوس مسؤول منفس قدس مسجانا سلطان بوزل لك من كل ساعة نزل عالم أتر قدسا لك دوسا مثل كلك
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ ውስተ ንስሐ ሃሎክሙ አትዙ ርእሰከ ኦ እግዚአብሔር አምላክና ኣብ ንስሓን ዘለዉ ህዝባኻ ተመልከት ከም ዕቤት ለውሃትካ ይቕረበለሎም ከም ብዝምሕረትካ እምበረሎም ደምሰሎም ካብ ኩሉ ክኣሰውሮምን ሓልዎምን ዝቐደመ ኣበሳም ሰላም ይቕረልካ ነፍሰም በጃኹኖም ናብ ቅዱስ ቤተ ክርስቲያን ካጸምብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ተንሱ ለጸሎት ሰላም ለኩልክሙ ናይ ብሓቂ ናይ ጎይታና ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚና ኣብ ካምሪ ዝቕበሉን ህይወትን መድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ዝቕበሉን ህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ዳሓረይቲ እስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ዝንጉድ ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላዊን ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን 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 መለኮትኻ ትስቢቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፍለ እመን ካብኡ ብእምነት ንዝቕበሉን ህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦኡን ምስ ምሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር አምላኸይ ባዘብለካ መስዋዕተ ስጋ ወድኻ እንሆ ሓደ ወድኻ ምንታይ ሞይቲ እሞ በዚ ኩሉ ሓጢአትያ ናሕስየለ ዝተሰሰ ንጹህ ደም ወድኻ ምንታይ ጠራዕ ኣሎ እዚ ዝዛርብ ናይ ባህሪ ቃል ዘስተስሪሁ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ከስምረካ ኩናትን ሽንካርን ተቐቢሉ ምስ ደሓንክውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እሞ ኦ ጎይታ ንሱ ጽኑዕ ከሳስ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲልኒዩ ካብ ህይወተይ ካባኻ ክፈሊ ንዓይ ንምስሓትካ ዘይጸግብ ዘይቋርጥ ሰይጣን ኣድሕነኒ ኦ ጎይታ ኣምላኸይን መድሓኒየን ኢኻ እሞ ንዓይ ንባርያኻ ስለ ስጋይን ሓጢኣተይን ኣንቀጸለ
ጎይታ ኢየሱስ ክርስቶስ ብሓጢኣት ኣብ ዝተሰጥዕ ሰብነተይ ክትሓድር ዝግባአኒ ይኮንኩን ኣነ ቆጢዕካየ ኣብ ቅድሚኻ እውን ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ስጋይን ነብሰይን ትእዛዝካ ብምፍራስ ኣርሲሐ ለሰናይ ግብሪ የብለይ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን ምሕወይ ንዝኾነ ሞትካን ኣብ ሳልሰይቲ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ክተንሳሃኒ ልምነካን ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነን መሓረኒ ዳቅብል ኦ ህይወት ዓለም ብኡ ስለት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ለማኑን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖት አበው ከም ብሓድሽ ነዚ ነገር መለኮት ዝተዛረበ ቅዱስ ገርገርዮስ ኣብቲ ብዛዕባ ወልድ ዝደረሶ ድርሳኑ ከም ዝበለ ነቶም እግዚአብሔር ቃል ካብቲ ካብ ድንግል ማርያም ዝተወልደ ሰብ ሓደረ ንዝብሉ ኣነ ብህዱእ መንፈስ ከምዚ እናበልኩ ክሓቶም እየ ናይ መለኮት ትን ሰብነትን ክልተ ህላውየ ብሓድሽ ግብሪ ብተዋህዶ ሓደ ዶ ኣይኮነን እዮም ከመይቲ ብኣካሉ ፍጹም ዝኾነ ህላውየ መለኮት ቃል ምስቲ ነባቢት ነፍሲ ዘላቶ ህላውየ ስጋ ተዋህደ ብስጋ ከዓ ካብ ድንግል ተወልደ እዚ ሰብ ኮይኑ ዝተረኣየ ከዓ ካብ ኩሉ ህላዊኡ ዝለዓለ እዩ ብዘደንቕ ምስጢር ድማ ካብ ክልተ ህላውየ መለኮት ሰብነት ሓደ ክርስቶስ ኮነ እምበኣር እቶም ቅኑዕ ልቦና ዘለዎም እግዚአብሔር ቃል ኣብ ሰብ ሓደረ ኣይብሉን እዮም ከመይ ንሱ ሓድሽ ግብርን ዘደንቕ ምስጢርን እዩ ከም ብሓድሽ ነዚ ነገር መለኮት ዝዛረብ ቅዱስ ጎርጎርዮስ ኣብቲ ብዛዕባ ፍቁር ወልድ ዝደረሶ ድርሳኑ ከም ዝበለ ኩሎም ነቢያት ንእግዚአብሔር መርሚሮም ንምፍላጥ ክበጽሕዎ ስለ ዘይክእሉ እቲ ዘይምርመር እግዚአብሔር ቃል ብልደት ሰብ ተወሊዱ ተረኣየ ብልደቱ ድማ ማሕተም ድንግል ወላዲቱ ኣይለወጠን ካብ ድንግልና ወላዲቱ ተወሊዱ ናብ ዓለም ኣተወ ብልደቱ ከዓ ድንግልና ወላዲቱ ኣይለወጠን እታ ዝጸረቶ ማህፀን ድንግል ኣይተለወጠትን እንታይ ደኣ ከም ቀደማ ኣጽንዓ ብህላውየ መለኮት ከይተረኣየ ብህላውየ ስጋ ተረኣየ ኣብ ኩሉ ቦታ ሙሉእ ዝኾነ ንሱ ከመይ ኢሉ ይርአ ኣብ ኩሉ ሙሉእ ክነሱ ካብኡ ዕሩቕ ዝኾነ ቦታ የልቦን ኣማኒኤል በቲ ሞት ዝቕበል ስግኡ ደኣ እምበር ንጸላኢ ብሓይሊ መለኮቱ ክስዕሮ ኣይፈቐደን ምእንቲ እዚ ድማ
ሃዋርያ ጳውሎስ ናብ ዕብራውያን ከምዚ እናበለ ጸሓፈ ሰባት ብስጋን ደምን መሲልዎም እዮም እሞ ንሱ ድማ ዳግም ብሞቱ ሰባት ብስጋን ደምን መሲሎም እዮም እሞ ንሱ ድማ ዳግም ብሞቱ ከምኣቶም ኮነ ቅድሚ ትንሣኤ ክኸውን ዘለዎ ሞት ከይቀደመ ከመይ ኢሉ ትንሣኤ ይኸውን መለኮት ኣይመውትን እዩ እሞ ናይቲ ዝመውት ስጋ ብምውሃድ እንተዘይኮይኑ ሙማት ከመይ ኢሉ ይከኣል ካብ ኣብ እንተ ጥንተ ልደቱ ብመከራ ኣይኮነን ከምኡ ድማ ብመለኮቱ መከራ ሞት ኣይረኸቦን እዩ ካብ ድንግል ጽንሰቱ ብዘይዘርኢ ብሞቱ ከዓ ጥፍኣት ኣይረኸቦን ኣብ ወንጌል ማርቆስ ንሱ ከም ዝጓሃየን ከም ዝተከዘን እዩ እቲ ጓህን ትካዘን መከራ ነፍሲ እዩ መከራ ስጋ ድማ ጥሜትን ጽምኣትን ድኻምን መንገዲ መኻድን እዩ እቶም ብምትሃት ዘይኮነ ብሓቂ ዝተቐበልዎ ዝተረፈ ስቃያት ከዓ ሕማም ነፍሲ ምዃኖም ንኣምን ንሳቶም እውን ተሃዋኽ ጓሂ እዮም ማርያም ኣእዳውን ኣእጋሩን ዝተሸንከረ ንዳል ሽንካራትን ንኣምን ከምቲ ነቢይ ኢሳይያስ ደውየና ወሰደ ሕማምናውን ጾረ ምእንታና ምእንቲ ሓጢኣትናን መከራ ተቐበለ ዝበሎ ከም ብሓድሽ ብዘልማድ ዝሓመመ ሰብኣይ ንሱ እዩ ብቁስሉ ከዓ ቁስልና ሓውየና እምበኣር መለኮት ብግርፋት ወይ ብሽንካራት ወይ ብኩሉ ሕማም ተሳቀየ ዝብል እንተሎ ውግዝ ይኹን በረከቶም ምስኩልና ይኹን ለዓለም ዓለም ኣሜን ኩነኔክ ጽድቀከኒ ለቤተ ክርስቲያን እቀብ ህዝባ ወሃይማኖታ ለቅድስት ቤተ ክርስቲያን እግዚኦ ማረነ እግዚኦ ማረነ መሃረነ መሃረነ ክርስቶስ ተማረ ያማረነ ክርስቶስ ተማረ ያማረነ ክርስቶስ ተማረ ያማረነ ክርስቶስ አልለነ ማርያም ምሕረተ ሳይሎ ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተዝጋሮሙ በሰላም ወበፍቅረ ኢየሱስ ክርስቶስ
ሰብኡ ወዘምሩ ለዓለም ዓለም እስማያል አንተ እኮት ወሰብእ ወለከ ስብሐት ለዓለም ዓለም እስማያል አንተ እኮት ወሰብእ ወለከ ለዓለም ዓለም እስማያል አንተ እኮት ወሰብእ ወለከ ስብሐት ለዓለም ዓለም እስማያል አንተ እኮት ወስቡህ ወለከ ስብሐት ለዓለም ዓለም እስማያል አንተ እኮት ወስብህ ወለከ ስብሐት ለዓለም ዓለም እስማያል እኮት ወስቡህ ስብሐት ለዓለም ዓለም እስማያል አንተ እኮት ወስብህ ወለከ ስብሐት ለዓለም ዓለም እስማያል አንተ እኮት ወስብህ እስማያል አንተ እኮት ወስብህ ወለከ ስብሐት ለዓለም ዓለም እስማያል አንተ እኮት ወስቡህ ወለከ ስብሐት ለዓለም ዓለም እስማያል አንተ እኮት ወስብህ ወለከ ስብሐት ለዓለም ዓለም እስማያል
ስብሐት ለዓለመ እስመ ኃያል አንተ ኮት ወስብሕ ወለከ ስብሐት ለዓለመ እስመ ኃያል ኮት ወስብሕ ወለከ ስብሐት ለዓለመ እስመ ኃያል አንተ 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 ኮት ወስብሕ ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዕ ኃይሉ ሰብሕዎ በክሂሎቱ ሰብሕዎ በከመ ብዝሃ ገዩ ሰብሕዎ በቃለ ቀርን በመዝሙር በመሰንቆ ሰብሕዎ በከበሮ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም አሜን። ናኩቶ ለእግዚአብሔር ቅድስታቱ ነዚያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስል ወንትማፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓየን ንዘለዓለም አቡነ
በሰማያት ይትባረክ እግዚኦ ውስተ መንሱት ስጋሁ ቅዱስ ወይም ደሞ ክቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት ወናይጉዶ ይደልወነ ከመ ንሳተፍ ምስጢረ ግብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስግን ዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት በሓድሽ ኩልን ዝሕ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልመና ኣሎና እስመ ኢመነነ ወኢተቆጥአ ስእለተነ ወያርሃቀ ሳሂሎ እምኔነ እስመ መሃሪ ውእቱ እግዚአብሔር ጸልዩ ወጎይታናይ ኩሉ አምላኽ ኢኻ ወጎይታናይ ኩሉ ንጉስ ኢኻ ወጎይታናይ ኩሉ አምላኽ ኢኻ ወጎይታናይ ኩሉ መላኺ ኢኻ ወጎይታናይ ኩሉ መድሓኒ ኢኻ ወጎይታናይ ኩሉ ፈራዲ ኢኻ ወጎይታናይ ኩሉ መሕወይ ኢኻ ወጎይታናይ ኩሉ መጋቢ ኢኻ ወጎይታናይ ኩሉ ሰሳይ ኢኻ ስጋኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቁበኻ ምስ ደምና ከም ዝሓወስካ ከምኡ ንኣኻ ምፍራቕ ኣብ ልብና ሰናይ ኣምልኾትካ እውን ኣብ ሕልናና ሓደር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋዊ እንሰርሕ ብመገዲ ስጋ ኢና እውን ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና ንሓጣን ተመሓርካና ሽዕኻ መሓር እትበሃል ንጻድቃን ሰብ ብምግባሮም ኢኻ እትምሕሮም ከም ጽድቀሙን እትፈድዮም ዝቐደመ በደልና ኣይትዘክር ኦ ጐይታ ምሕረትካ ቀልጢፍ ይምጻእና ናባኻ ንጠርዕ ናባኻ ንእዊ ናባኻ ንምህለል ለዓለመ ዓለም ኣሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ከም ቃልካ ሓጢኣትና ደምሲሱ ምሳኻ ዘንብር መወዳእታና ዘጸብቕ ግበረልና እቶም ስጋኻ ዘይበላዕና ደምካ ዘይሰተና ድማ ብጀካኡ ህይወት ከም ዘየለ ፈሊጥና ናብኡ ክንቀርብ ሓይሊ ሃበና መንፈስ ቅዱስ ካሊእካ ነቲ ዘፍርሓና ትቢዕኻ ነቲ ዘጣም ቅዱስነትን ድሕሪ ዝመልሰና ዲያብሎስ ትሕቲ መዓሙቐት ኢኻ እግዚኣብሔር ኣምላኽና ኩልና ቅዱስ ስጋኻ በሊዕና ክብር ደምካ ሰቲና ህይወት ክንረክብ ከምቲ ንስኻ ዝፈቐድካልና ንሕና ድማ ፈቐደኛታት ኮይና ኣብ ቅድሚኻ ክንርከብ ስኻ ረድኣና ኣውደ ዓመትና ባርኸልና ቀድሰልና ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንትንሳኣሉ ዓይነ ልቡናና ዝበርሃሉ ተኣዘዝናዮ ንፍጽመሉ ምምጻእኻ ፈሊጥና ድማ ናብ ሰማይ እንጥምተሉ ግበረልና
نفساتك برتك وعمتك أبونا أنطونيوس ولد داويد جنة مريم نفس كلهم سماتات إرترانا نفس عرفتها بلنا بحزن ذلو كلهم دما أنا نعلنا بسمات تنبر ربنا سمكا يقدس من ساعات مساء فعدك عمسا سمايكم لما مدريخو نايلة تنجرانا لو مهبنا نحنا نزبطو لنا بدلهم كنت حدبنا لو مدلنا بسنامدك كاب كفواد حنا نعبر فتنا يتتونا منجستين حايلين كبرن زلالة ناتكايمان وفتي مريم من قدس جبريل سلام لك له بحلنا خدن قل بسقاون دنقل يخي عدد زيارير بيتا سراوي سلام لك له نسخي خبر نسبرختي يخي رمحسنكم برخي وهم لتسقى قابير مساخي وبست دسلر كي حاتياتنا نخار قلنا نفتوى رخيص كرسوس من تانا محل لمن لنا امين بسم الله وولد ومنفس قدوس هذا أملاك كما حديركم لحد حديركم روح فتارينا كاب سلمات نايليتي نبرهانا معلتي بدحان سلامة سجاجيرو أبزريا مقدسو نقدس أملخو نصلوت نمهللا ننسحا نقداسيه نوداسيه نقدس قربان كنقابع قدس فقادو سلازهونلنا فتارينا أملاك قدسان ناي بحر مسغانا يبصحيو كمون بسراح مخنيات بشجر بحمام مخنيات براح قبوبتها مخنيات بستفلالي مخنيات أبزريا مقدسو ختمسو زي كالكم انتخونا جن أب كل خرنعات عالمكمكم نتقدس بيت خريستيان تهبو نايم لخو أقلقلوت أبزاز زلخم وخمكم بتبعاتن بأنك عدوان تكاتات الوزلخم قدست بيت كريستيان اسيت الصادقان أسبته تاني يخفلكم تبل نقول بس عدزي أبس أبابا أبس أقام أبشقر نزلو رهوا سلام نسانت عرفتي هابهم أبيت ما أسرت نزلو مصحارا يفتر اللوم بموت سجان استفلينا جنة منقسة سمايات يوارسهم أمري رحزن نزل لهم دبس قدساني دبسكم نقول لهنا غاز استوعل أمره بو إغزابير مودعتنا يسبق لنا قدست بيت كريستيان سريعاتو كنسمعو كنسنعو كنبرلو كنبارخلو كندحنلو منتي أبونا بقداسي يزنببو وانجيلاوي قدس ماتيوس أبز صحافو معرف إسران حدن كاب حد خساب 14 من البات زير كبنالو نهلو سلخيل كنبب كلون زي قلبنالو كنهلو سلنخيل كلاي جزيه كمبوي بدحر الزخاء قويتا أيوسوس ندك مزامرتو أبتغى بحر الطبريادوس كم بحدش تقلص اللوم بزخم زون ترأيو سمعون بيتروسن ديديموس زبلو توماسن ناتنائل بعلق أنا ناي غليلان دك زبديوسن كلت خالوت كاب دك مزامرتون بحد نبوروي سمعون بيتروس دما أنس عسا خغفف كخيدي بلوم نساتهم كأن نحناون مساخان خيد بلوو وصيوم ناب جالبا أتو بتاليتتي أحدكوا إحازون مدر مسوغه قويتا أيوسوس أب جم دو بلا أتوم دك مزامرت جنا قويتا أيوسوس مخانو أيفلتون قويتا أيوسوس كا دك جلز بالعدل لكم بلوم نساتهم يبلنا نيلوم ملسلو
نسخة آنت مربب نابي مان جالبا أبيلكم دربي ومو كترخبوا إخوم بلوم شعو دربي ومو كابزحيت عسى التلعلة مسحابو سأنو إتي إيسوس زفكرو ود مزمور كآن بيتروس قويتانا أمبريو بلو سمون بيتروس دما قويتا مخانو مسمع ترايو نبرمو كدانو تعاتيغو ناب بحري زلالي وتوم كالو ودك مزامر تدما كام مدري أستاذ كلتا مئيت إمت تراي رحيقوم نبرمو نتعاسى زمل مربب الناس حبوا بجالبا مسو ناب مدري مسورو دخاء قهرن عسى قبل عليون انجيران رأيو قويتا يسوس كابز حجيز قففكم وعسى أمسو بلوم سمون بيتروس نابتا جالباتيو نتميتن حمسان سلستن قزفت عسى زملاء مربب نام مدرقاتوتو كساع كندزي بزحات كنسومسي اتمربب اي تقدن قويتا يسوس دما نعو تمسحو بلوم توم دك مزامر تخاء قويتا مغانو سلزفلتو كاباتاتهم حدقوا نسخة مني خايلو خحطو زدفر يلبون ويتا يسوس مسيونة انجيرا العلو هابوم كمونة عسى ويتا يسوس دحريو كاب موتات متنسو ندك مزامرتو تقلص اللوم ازي سالساي قزيو ايو بود زعمن نايزل عالم هيوت الله تو بلغويتا ندك مزامرتو كم فقاد اكزابير أبزق زابير زفقدلنا ذهبنا قدوس جزية بحبرة النستنتنو وانجيل يوحنس معرف عسران حدن كابز حجز تنبأ قطري حموشة دك جلز بالعدو لكم كبري نزخر سمي يخوني دك جلز بالعدو لكم اتزنا برخونتات كم تخريوز أنحنا دك مزامرتو ندحريت تملسلو نتقدم سلسة عامة سلسة ورحين زقدفو سراح سقا مكفاف عسى أبزت تملسلو قزيه كم سب ندزخون بزح حتوتات نيرو انتاخونكم قديفكمني بيطروس أبيلو حلاف النتكا انتاخت قبرو انتاخونكم بزح محلوي قويتاقن دك زبلعدو لكم ندحريت تملسلو مخنياتو ناينبرن مخنياتو نيتو تاريفيو إلوم قبيصهم كيبهال قدميو كلتا جزيه هياو مخانو ترأيومي إذا حجي زقلس اللوم زلو دحرتن سايو سالساي جزيو وتم شوعات مرئيات هواريات نام مكفاف عسى زتملسلو إيو بيطروس نام مكفاف عسى كملسي كبلون كله انتا هون كاتملس انتا يسلز تاريخ بيلون كحتوون متقبئي إذا كله زخونو لغن نعنا إيو دخومات مخانكم انت غتفلتوس ودكات حيالات ذكروا أبودكاتكم تسفى كي تقرصوا خاء تنسائي حتى أن بنسحة ذكروا محرت لمادو ويتانا حانت ترير قالونا يتزاربهم دك زبلعدو لكم هواري قدس باولوس أبي إفيسون معرف كلتا قطر بعتن تايلولو اتب محرت هابتام زخونا أملاخ قنا نحنا بقبرنا دخومات كلنا بتاز بأزف كرنا عباي فقر غيرو مس كريستوس هيوان قبرنا بسأقا إخوم زدحانكم مقبيك قريب اللوم إنها اللو خلو إنه مقبي أمسيلكم مكفاف عسى آيد ليكم نياي بلومن زبلع مقبيك قريب اللوم كله زبلع دو ألكم يلو حتيتوهم نتزنبروم نهواريات نتسقا قديفهم نبحر قليلا كجلبو مسحادرو كم توانجيل زبلو ولا حنتي أي رخوني እግዚአብሔር ዘስተውዕሎ እምሮ ይሃበና እግዚአብሔር ዘይፈቀዶ መገዲ እግዚአብሔር ዘይፈቀዶ ጉዕዞ እግዚአብሔር ዘይፈቀዶ መደብ ኩሉ ግዜ ድኻምን ሃልክን ምልሕፃፅ ዝባንን ጥራይ እዩ ዘስዕብ ኢሉ ብድኻምን ብቁርን
بتميتن كحتيوم أبز نبارو لجزية أي نتزنبرنا علامة حزنا أي بمكفاف أساس ليت النايلوم حلي نقوم تقوديو أبز نبارو لجزية دك زبل عدو علىكم إلو حتيتهم أبوتاتنا هواريات انتايلومو يبلنان إلو بدحريو انتايلوم نزمر بابكم نيمان وجن زرقحوي سلقالاتو እግዚአብሔር ተመስገነ ይሁን ንጸጋም ይኸዱ ስለዝነበሩ ካብ ፍቃድ እግዚአብሔር በፍቃድ ስጋ ይሐስቡ ይጓዓዙ ስለዝነበሩ ደኺሞም ስለዝተረፉ ናብ የማን ናብ ፍቃድ እግዚአብሔር ናብ ተሐሳብ እግዚአብሔር ናብ መደብ እግዚአብሔር ክምለሱ ክንመለሲ ሙሉ ለይቲ ክንጅልብ ሓዲርና ዓሳ የለን ከም ቃልካ ግን ደሓን ንድርቢዮ ኢሎሞይ ስለዚ ናብቲ የማን ወገን ምስ ደርበይ ወገን 153 ዝኣክል ሙሉ ለይቲ ክጅልቡ ሓዲሮም ሓንቲ ይረኸቡን ብየማን ወገን ብትእዛዝ ጎይታ ብፍቃድ ጎይታ ምስ ጀለቡ ወገን حلفن ترفن برخت رهيبهم سلقالاتو እግዚአብሔር ዝተመስገነ ይሁን ስለዚ እንታይ እዩ ዝምህረና እዚ ቅዱስ ታሪኽ እዚ ጎይታ ኣብ ዘይብሉ ጉዕዞ ጎይታ ኣብ ዘይፈቀዶ ጉዕዞ በሐሳብና በጥበብና በኽእለትና በስልጣንና በጸጋና ንኸዶ ኩሉ ድኻም ጥራይ ዝኸውን ጎይታ ብዘለዎ ጎይታ ብዝፈቀዶ ጎይታ ብዝመርሖ ግን ኩሉ ግዜ በረኸት ኣለዎ ምሕረት ዝልማዱ መድሓኒና ንሳቶም ናኡ ክመፁ ስለዘይክእሉ ንሱ ንባሕሪ ገሊላ ኸይድሎም እዩ ኣብቲ ገንገም ባሕሪ ኣብቲ ቀደም ዝጅልብሉ ዝነበሩ ክርከበሎም ኢሎም ሓሲቦሞ ኣይፈልጡን እዮም ስለዚ ኸኦም ከለሊዎ ዘይከኣሉ ኣብ ማእኸሎም ኣብቲ ገንገም ባሕሪ ጠጠው ኢሉ ይሪኦም ነይሩ ንሳቶም ግን ከለሊዎ ኣይከኣሉን እግዚአብሔር ዘስተውዕሉ እምሮ ይሃበና ድኻምና ስለዝፈልጥ ኣብቲ ዝደኸምናሉ ኣብቲ ዝወደቕናሉ ቦታ መፂኡ ዝሓተና ኣብቲ ዝወደቕናሉ ቦታ መፂኡ ዘልዕለና ኣብቲ ተሰብረ ኣካልና እዩ ዝዝንነና ኣብቲ ዝቆሰለ ኣካልና እዩ ዝሰፈልና እዩ ስለዚ ኣብቲ ዘለዎ ኸይዲኡ ደቀየ ዝብላዕዶ ኣለኩም ንኸምዚ ዝመሰለ ፃዋዒት ንኸምዚ ዝመሰለ በረኸት ዘይምምላስ ግን ከቢድ ሳዕብየን እዩ ዘለዎ እዩ ምክንያቱ ኣቦታትና ሐዋርያት እንታይ ኢሎም የመሊሶምሉ የብልናን ኢሉ ምሳኻ ዝነበረ ጸጋ ዝሃብካና በረኸት ዝሃብካና ተስፋ ብሓሳብ ስጋ ብምኻንና ኩሉ ኣጥፊእናዮ ዋላ ሓንቲ የብልናን ኢሉ ኣቦና ኣዳም ከምኡ ምስ በለ እዩ ድምፅኻ ሰሚዐ ፈራሕኩ ጥራየይ ብምዃነይ ከዓ ተሓባእኹ ኢሉ እዩ ንንስሓ መሊሱሉ ኩላህና ኢና ንሕተት እዚ ሕቶት እዚ ኩላህና ኢና ንሕተት ከም ኣቦና ኣዳም ከም ኣቦታትና ሐዋርያት የብልናን ኢሎም ንዝተኣመኑ እግዚአብሔር ጎደሎኦም ይምላኣሎም ከም ቃየል ምስ ተሓተቱ ይትረፍ ንፈጣሪ ንታራ ሰብ እኳ ዘይትብሎ እግዚአብሔር ንቃየል ኣቤሎ ኣቤል ሓውኻ ኢሉ ምስ ሓተቶ ቦኑ ኣነ ኣቃቢሁ ለኣቤል ኣነ ሓላዊ ኣቤል ኣይኮንኩን ኢሉ እግዚአብሔር ኣቤል ኣብ ዘለዎ ጠፊእዎ ይኮነን ከም ኢሉ ሓቲትዎ ንንስሓ ክፉት ኣፍ ደገ ከም ዘለዎ እግዚአብሔር ክምሕሮ ብኣበስኡ ክእመን ኣቤሎ ኣቤል ሓውኻ ክብሎ ከሎ ኣቤል ሓወይ ኣነ ቀቲለዮብ ተወዲቁሎ ሓወይ ቀቲለ ነብሰይ ጎዲኤ ፈጣሪየ የሕዚነ ኣብ ከምዚ ዝመሰለ ሕማቅ ውድቀት ይርከብ ኣለኹ ክብሎ ዝግብኦ ኣነ ሓላው ኣቤል ኣይኮንኩን ስለዚ እግዚአብሔር እንታይ ኢልዎ እንሆ ደም ኣቤል ሓውኻ ካብ ምድሪ ሰማያ ሰማያ ትጠርዕ ኣሎ ኣብታ ደም ሓውኻ ኣቤል ካብ ኢድካ ዝተቀበለት ምድሪ ንዘለዓለም ርዑድን ፍሩሕን ቀባሕባሓን ኩን ኢሉ ካብዚ ከምዚ ሰውረና እግዚአብሔር
ስለዚህ ደቀየ ዝብላዕ ደለኩም ኢሉ ሎሚ እዚ ፃዋዒት እዚ ንዓና እዩ በረኸት ደለኩም ፍቕሪ ደለኩም ትሕትና ደለኩም ትዕግስቲ ደለኩም ሕብረት ደለኩም ተስፋ ደለኩም ንስሓ ደለኩም ኢሉ ንዓይ ንዓኻትኩም ንዓይ ንዓኺ ንዓይ ንዓኻ ንኹላህና ይሓተና ኣሎ እሞ ከም ኣቦናታትና ሃዋርያት ግቡእ መልሲ መሊስና ብንስሓ ክንምለስ ናይ እግዚኣብሔር ቅዱስ ፍቓድ ይኹነልና ርሑስ ኣውደ ዓመት ይግበረልና ጽኒልኩም ስለ ዝሰማዕኹሞት መልእኽቲ ቤተ ክርስቲያን እግዚኣብሔር ኣብ ትገብርዎ ጸሎት ኩሉ እግዚኣብሔር ይስማዓኹም ስለ ቃላቱ እግዚአብሔር ዝተመስገነ ይሁን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕሊ ኩሉና ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን አሜን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ሁሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በግዕ ፋሲካና በግዕ ፋሲካና ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ በምድሪ ብሰማይ በምድሪ እምነትና ንምጽናዕ ባዕልኻ ርዳና ባዕልኻ ርዳና መንፈስካ ብምላኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ከማሐሬ ከማኻ መናለው መሐሬ ከማኻ ኩሉ ድማ ይጽብናዓኻ ኩሉ ድማ ይጽብናዓኻ መናለው መሐሬ ከማኻ መናለው መሐሬ ከማኻ ኩሉ ድማ ይጽብናዓኻ ኩሉ ድማ ይጽብናዓኻ ኩሉ ድማ ይጽብናዓኻ ኩሉ ድማ ይጽብናዓኻ እንታይ ኣሎ ስኻ ዘይትኽእሎ እንታይ ኣሎ ባኻ ዘይኮነ እንታይ ኣሎ ስኻ ዘይትኽእሎ እንታይ ኣሎ ባኻ ዘይኮነ ኣሰይ ኣሰይ ተሓጒሰ ኣነ
መናሎ መሃሪ ከማኻ መናሎ መሃሪ ከማኻ ኩሉ ድማ ይጽብ ንዓኻ ኩሉ ድማ ይጽብ ንዓኻ ኣይጠምን ዝብላዕ ስኢነ ማና ዘውርድ ኢየሱሰይ ኣሚነ ኣይጠምን ዝብላዕ ስኢነ ማና ዘውርድ ኣምላኸይ ኣሚነ መናሎ መሃሪ ከማኻ መናሎ መሃሪ ከማኻ ኩሉ ድማ ይጽብ ንዓኻ ኩሉ ድማ ይጽብ ኻባኻ ኩሉ ድማ ይጽብ ንዓኻ ኩሉ ድማ ይጽብ ንዓኻ ኣይጭነቕኒ መውፅእ ስኢነ ባሕሪ ዝመቅል ኢየሱሰይ ኣሚነ ኣይጭነቕኒ መውፅእ ስኢነ ባሕሪ ዝመቅል ኢየሱሰይ ኣሚነ መናሎ መሃሪ ከማኻ መናሎ መሃሪ ከማኻ ኩሉ ድማ ይጽብ ንዓኻ ኩሉ ድማ ይጽብ ንዓኻ ኩሉ ድማ ይጽብ ንዓኻ ኩሉ ድማ ይጽብ ንዓኻ መኑ መሃሪ ከማከ ወመኑ መሃሪ ከማከ ኩሉ ይሴፎ ችያከ አይነ ኩሉ ይሴፎ ችያከ አይነ ኩሉ ይሴፎ ችያከ አይነ ኩሉ ይሴፎ ችያከ መድኃኔዓለም አድሒኑና ብዘይሕስ ቃሉ መድኃኔዓለም አድሒኑና ብዘይሕስ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕስ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕስ ቃሉ መድኃኔዓለም አድሒኑና ብዘይሕስ ቃሉ መድኃኔዓለም አድሒኑና ብዘይሕስ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕስ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕስ ቃሉ መድኃኔዓለም አድሒኑና ብዘይሕስ ቃሉ መድኃኔዓለም አድሒኑና ብዘይሕስ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕስ ቃሉ
ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰኻሉ ነፍስህ ናብ ኣምላኽ የማዕቆባ ኣዳወይ እልዕልና ባኻ ምቕማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ እምልኽካ ንጉስ ኢኻ እሞ መንግሥትካ ነፍሰይ ናብ ኣምላኽ ማዕቆባ ኣይዳወይ ይልዕልና ባኻ ካብ ምቕማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ እምልኽካ ንጉስ ኢኻ እሞ መንግሥትካ ነፍሰይ ናብ ኣምላኽ ማዕቆባ ኣይዳወይ ይልዕልና ባኻ ካብ ምቕማጠይ ተንሲእ ቅድሜኻ ተደፊእ ኣምላኽ ኢኻ እሞ እምልኽካ ንጉስ ኢኻ እሞ መንግሥትካ ኣሜን። ራይ ክብርን ምስጋናን እግዚአብሔር አምላኽና ይኹን። አውደ ዓመትና ይባረኸልና ይቀድሰልና። መዝሙርና መዝሙር መላእክት ተቀበለ እግዚአብሔር ይቀበለልና። አቦና አቦይ መርጌታ ድማ ቃለ ሕይወት የስማዓልና። ከምቲ ዝተማሃርናዮ ከምቲ ዝሰማዕናዮ ክንነብር እሞ ኣብ ሰማይ ድማ ክፍሊ ምስ ቅዱሳን ክህልወና እግዚአብሔር ባዕሉ ይሓግዘና። ጽባሕ ዋዜማ ሰዓት 5 እዩ ድጅመር ናይ ጽባሕ ሰባት ትግበረና። ከምኡውን ቀዳም ሰዓት 2 ናይ ለይቲ ክሳዕ ፍርቂ መዓልቲ ድማ ብዑደት ክንፍጽም ኢና እሞ እግዚአብሔር ዝኸብረሉ ንሕና ድማ ምድራዊ በረኸት ሰማያዊ ህይወት እንረኽበሉ አውደ ዓመት ይግበረልና። እግዚአብሔር ብሰላም አጀሚሩ ብሰላም የፈጽመና። ነቶም ንኣገልግሎት ዝመፁ ኣቦታት ይኹኑ ምእመናን ኩሎም ድማ እግዚአብሔር ብድሓን ብሰላም የምፃልና። ንዓና ድማ ብድሓነ ሰላም ፀኒሕና ኣጋይሽና ክንቅበል እግዚአብሔር ንኩልና ጥዕና ይሃበና እሞ ብጸሎት ክንዓፁ ኩልና ሓፍ ንበል። አሜን። እግዚአብሔር ይባርከን ወይሰሃለን። ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም።
ወቀባ ለቤተክርስቲያን ከቅድስት ታጸይኳይ ዘኳ በደሙ ክቡር ለዋህድ ወልድ ከይዙና አምላክን ወዳነ ኢየሱስ ክርስቶስ ወጸዋይ ኳትር ማለ ነገዝ ለህዝብ ቅዱስ ለመጻይኩም ወለተገባይኩም ለጸለይኩም ሰዛቲ ቅዱስ ቤተክርስቲያን እለበላይኩም ስጋ ቅዱስ ወለሰተይኩም ደሙ ክቡር ይስረይልኩም ኃጢአትኩም ዘሃለፈ ይማርኩም ወዘይ መጽይቀኩም በእንተ ስጋ መለኮት በእንተ ደሙ ደሙ ህጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ጽት በድንግልና ስጋትም ለዓለመ ዓለም እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ብዝሓለፈ መሐረና ብዝመጽእ መሐልወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክም ምስለ መንፈስከ አሜን። እግዚአብሔር ንባረቱ ይባርከና نتقبلنا يسكن من حدقت حياتي كنا كل حي تلاي منفس نرقص سلطان هابنا محرز ملز بلغت كل سكان عقلنا نسبلنا كاب كل خوف بارا حقنا ناب كل مقار سناي كاسمبرنا قدوس قوم كمدوم كل ذهبنا برخيو نساينا ويوتركبنا بهايل مسكلو ليسوس ክርስቶስ ያከግዚኦ ነስያነ ጸጋ ዘመንፈስ ቅዱስ ካብ ቤትና ምውፃና ናብዚ ናብ ቤትካ ምእታውና ሰላም ገርካልና እኸሞ ካብ ቤትካ ወፂና ናብ ቤትና ምኻድና ድማ ሰላም ግበረልና ብቅድሜና መሪሕኻ ድሕረና ክብክብካ ብየማነ ጸጋምና ጋሪድካ መገድና መገዲ ድሓን መገዲ ሰላም ግበረልና ቅዱስ እግዚአብሔር ኣምላኽና ከምቲ ዝመፃናዮ ዘይኮነስ እንታይ ደኣ ካልኦት ሰባት ኮይንና ክንምለስ ተቐዲስና ተባሪኽና ተመሊእና ክንምለስ ድማ ፍቓድካ ይኹነልና ኩሉ ዘብፃሕናዮ ድማ እግዚኣብሔር ኣምላኽና ንዓኻ ንኽብሪ ንዓና ድማ ገጽካ ንመርኣይ ይግበረልና ኣውደ ዓመትና ባርኸልና ቀድሰልና ናብ ሰማይ እንጥምተሉ ብሕልና ንትንስኣሉ ካብ ግብሪ ሓጢኣት ናብ ግብሪ ጽድቂ እንሰጋገረሉ ወርሓት ትንሳኤ ግበረልና ንዓለም ኩላ ድማ ሰላም ከዓውጀላ ዳግማይ ንዲያብሎስ መስቀልካ ግንሓልና ትህወኽ ዘላ ዓለምና ሰላም ውግእን ወረ ውግእን ኣብ ኩሉ ኩርናዓት ዓለም ንሪኦ ንሰምዖ ዘለና ስኻ ቁረልና ይኣኽለኩም በለና ካብ ውግእን ወረ ውግእን ብርሰትን ዕንወትን ሞትን ስደትን ከርተትን እምበር ጠቕሚ የለን እሞ እግዚኣብሔር ኣምላኽና ሰብ ይኣክል ኢሉ ኣይኣክልን እሞ እስኻ ይኣክል በለና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ኣብ ሓዘን ዘለው ፃናናዓልና ሓሚሞም ዘለው ፈውሰልና ተጨኒቖም ዘለው ርህወሎም ብስጋ ብነፍሲ ተኣስርፉ ተሓዮም ድራድ ለስኢኖም ጠሚዮም ፀሚኦም ዘለው ድማ እስኻ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም ኢድካ ኢድ በረኸት ዘርግሓሎም ኢድካ ኢድ በረኸት ዘርግሓሎም ኩሎም ዝወለድናዮም ባርኸልና ንዓኻ ዝኾኑ ግበረልና ኣብ ወፍሪ ዘለው ድሓን ይእትወልና ኣብ መገሻን ዘለው ድማ ድሓን መለሰልና ዝሃብካና ዓድመ ድማ
نصوم نصلوت نسحان قربان كم بق علو سخ حق زنا قدس እግዚአብሔር አምላክنا بنادينا قدس رنجل مريم ملادنت بناي ملائكة ترادعنت بناي نبياتنا ሐዋርያትን ጻድቃንን ሰማዕታትን ጸሎታይ ትፈለየና ነፍስ ቅዱስ አቦና አንጦኒዮስ ነፍሰ ገብርከ ወልደ ዳዊት ነፍሰ አመቱ ገነተ ማርያም ነፍስ ኩሎም ሰማዕታተ ኤርትራ ናይ ነፍስ ዕረፍቲ ሃበልና ጸሎት ቅዱስ አቦና አንጦኒዮስ ድማ ኣይፈለየና ንዓና ድማ ብዘይ አቦ ብዘይ መራሒት ሕደገና ከምትን ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣወሳና ንድግልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን أبا بركة